መጻና። ክብሪ ንኣምላኽ። ፕሮግራምና ክንጅምር ኢና ብስም የሱስ ክርስቶስ። ሃሌሉያ። ክብሪ ንኣምላኽ። ነዛ መዓልቲ እዚኣ ዝረዳእና እግዚኣብሔር ሽሙ ይባረኽ። ናይዛ መዓልቲ ሰባት ክንከውን ዝደገፈና ጎይታ ስሙ ልዕል ይበል። ሃሌሉያ። እግዚኣብሔር፣ ሃሌሉያ። ምሕረቱ ኣይተወደእን እሞ ጥራስ የጠፋእናስ ጸጋ እግዚኣብሔር እዩ። ሃሌሉያ። ስለዚ ምሕረቱ ዘብዝሓልና እግዚኣብሔር፣ እስኪ ንእግዚኣብሔር ክብሪ ንሃቦ፣ ተመስገን ንበሎ ከናፍርና ከፊትና። ሃሌሉያ። ንስሙ ዝእመን ኣፈራ ከናፍር፣ ሃሌሉያ፣ ኣብ ቅድሚኡ ነቕርብ። ሃሌሉያ። ምሕረቱ ዝእመና፣ ሰናይ ናቱ ዝእመና፣ ሃሌሉያ፣ ካብ ከናፍር፣ ሃሌሉያ፣ ብአን ኣቲና፣ ሃሌሉያ፣ ከነመስግንሲ እግዚኣብሔር ደገ ጽድቂ ከፊትልና እዩ። እግዚኣብሔር ይባረኽ። ሳላቲ ደም ገንሸል፣ ሃሌሉያ፣ ናብቲ ዙፋን ኣቲና ንጎይታ ክብሪ ክንህብ ዕድል ተዋሂብና፣ ብቕዓት ተዋሂብና እዩ እሞ እግዚኣብሔር ይመስገን። ሃሌሉያ። ተመስገን እግዚኣብሔር፣ ስምካ ይባረኽ ጎይታ። ልዕል ልዕል ነብለካ ኣሎና ጎይታ። እዛ መዓልቲ እዚኣ ድማ እንደገና ዕድል ሂብካና ስምካ ክንጽውዕ፣ ንዓኻ ክንባረኽ፣ ከነመስግን፣ ንዓኻ ክንሰግድ ጎይታ። እግዚኣብሔር ሆይ ክብሪ ንበካ ኣሎና። ተመስገን፣ ተመስገን፣ ተመስገን። ሃሌሉያ። ኣገልገልቲኻ ክንከውን፣ ሃሌሉያ፣ ከኣልቲ ዝገበርካና ንስኻ ኢኻ። ብቕዓት ዝኾነና ደም ወድኻ የሱስ ክርስቶስ እዩ። ሃሌሉያ። ብትብዓት ናብ ዝፋን ጸጋ ክንኣቱ፣ ሃሌሉያ፣ ሃሌሉያ፣ መእተዊ ዝረኸብና፣ ሃሌሉያ። ዘይግብኣና ምሕረት፣ ዘይግብኣና ጽድቂ፣ ዘይግብኣና ዝረኸብና፣ ሃሌሉያ። ምስቲ ዝገበርካልናስ፣ ሃሌሉያ፣ ሃሌሉያ፣ ብዙሕ እዩ ጎይታ። ተመስገን ንብለካ ኣሎና ጎይታ። ተመስገን፣ ተመስገን። ምሕረትካ እዩ ዘንብረና ዘሎ። ሃሌሉያ። የሱስ። ሃሌሉያ። እግዚኣብሔር ተመስገን፣ ተመስገን። እስኪ እቲ ሒዝናሉ ዝመጻና፣ ሃሌሉያ፣ መስዋእቲ ምስጋና ኣብ ቅድሚኡ ነቕርቦ። ሃሌሉያ። ከም ጥዑም ሽቶ ኮይኑ፣ ሃሌሉያ፣ ኣብ ቅድሚኡ ይዕረግ። ሃሌሉያ። ምስጋና ናብ መቕደስካ፣ ብእልልታ ቀርብ ኣብ ቅድሜኻ። ናርዶሰይ የፍስሶ ንዓኻ፣ ሰግድ ንኽብርኻ። ብምስጋና ኣቱ ናብ መቕደስካ፣ ብእልልታ ቀርብ ኣብ ቅድሜኻ። ናርዶሰይ የፍስሶ ንዓኻ፣ ሰግድ ንኽብርኻ። ሃሌሉያ፣ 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 ሃሌሉያ። ነፍሰይ ትባርኸካ፣ ነፍሰይ ትውድሰካ፣ ነፍሰይ ተዕብየካ፣ ልዕል ልዕል ኣብለካ፣ ልዕል ልዕል ኣብለካ፣ ልዕል ልዕል ኣብለካ፣ ልዕል ልዕል ኣብለካ። ብዙሕ ስለ ዝተጋደልከለይ ብዙሕ እየ ዘፍቅረካ። ብዙሕ ስለ ዝተገብረለይ ብዙሕ እየ ዝፈትወካ። ብዙሕ ስለ ዝተሓደገለይ ብዙሕ እየ ዘፍቅረካ። ብዙሕ ስለ ዝተገብረለይ ብዙሕ እየ ዝፈትወካ። ብምስጋና ኣቱ ናብ መቕደስካ፣ ብእልልታ ቀርብ ኣብ ቅድሜኻ፣ ናርዶሰይ የፍስሶ ንዓኻ፣ ሰግድ ንኽብርኻ። ሃሌሉያ። እግዚኣብሔር ናብ መቕደስካ፣ ሃሌሉያ። ናርዶሰይ የፍስሶ እሰግድወ ብምስጋና ኣቱ ናብ መቕደስካ፣ ብእልልታ ቀርብ ኣብ ቅድሜኻ፣ ናርዶሰይ የፍስሶ ንዓኻ፣ ሰግድ ንኽብርኻ። ሃሌሉያ፣ ሃሌሉያ። ነፍስና ተዕብየካ እግዚኣብሔር፣ ነፍስና ተመስግነካ እግዚኣብሔር። ሃሌሉያ። ብሓጎስ ቀርብ ኣብ ቅድሜኻ፣ ብእልልታ ቀርብ ኣብ ቅድሜኻ፣ ናርዶሰይ የፍስሶ ንዓኻ፣ ሰግድ ንኽብርኻ። ሃሌሉያ። እግዚኣብሔር፣ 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 እግዚኣብሔር መሓርን ጸጋውን እግዚኣብሔር፣ እግዚኣብሔር፣ ሃሌሉያ፣ በዓል ዓቢ ሳህሊ እግዚኣብሔር፣ ንኹራ ደንጓይ እግዚኣብሔር፣ ሃሌሉያ፣ ልዕል ነብለካ ኣሎና፣ ነማስወካ ኣሎና እግዚኣብሔር፣ ከማኻ ዝበለ የለን፣ ከማኻ ዝበለ የለን። ሃሌሉያ፣ ካብቲ ንሓስቦ ንላዕሊ ኢኻ። ዕቤትካ ይብጻሕን፣ ቅድስናኻ ይብጻሕን፣ ግርማኻ ይብጻሕን። ሃሌሉያ። ኣቤት ዓቢ ኢኻ፣ ዓቢ ኢኻ፣ ዓቢ ኢኻ፣ ዓቢ ኢኻ። ከማኻ ዝበለ የለን፣ ከማኻ ዝበለ የለን። ሃሌሉያ። ነፍስና ትፈርሃካ ኣላ፣ ነፍስና ተድንቐካ ኣላ ጎይታ። ሃሌሉያ። ከማኻ ዝበለ የለን። ሃሌሉያ። ኣታ ተስፋ እስራኤል ከማኻ ዝበለ የለን። ኣታ ጽንዓት እስራኤል ከማኻ ዝበለ የለን። ኣታ ክብረት እስራኤል ከማኻ ዝበለ የለን። ሃሌሉያ። ንስኻስ ዓቢ ኢኻ። ዓቢ ኢኻ። እግዚኣብሔር ዓቢ ኢኻ። ኣምላኸይ ዓቢ ኢኻ። እግዚኣብሔር ዓቢ ኢኻ። ኣምላኸይ ዓቢ ኢኻ። እግዚኣብሔር ዓቢ ኢኻ። ኣምላኸይ ዓቢ ኢኻ። ዓቢ የሱስ ዓቢ ኢኻ። የሱስ ዓቢ ኢኻ። የሱስ ዓቢ ኢኻ። ዓቢ የሱስ ዓቢ። ሃሌሉያ። የሱስ ዓቢ ኢኻ። የሱስ ዓቢ ኢኻ። እግዚኣብሔር ዓቢ ኢኻ። ኣምላኸይ ዓቢ ኢኻ። እግዚኣብሔር ዓብዪ ኢኻ፣ ኣምላኸይ ዓብዪ ኢኻ፣ እግዚኣብሔር ዓብዪ ኢኻ፣ ኣምላኸይ ዓብዪ ኢኻ። ሃሌሉያ። ዓብዪ ኢኻ፣ ዓብዪ ኢኻ፣ ዓብዪ ኢኻ። ካብ ኣእምሮና ንላዕሊ ኢኻ እግዚኣብሔር። ዓብዪ ኢኻ፣ ዓብዪ ኢኻ፣ ዓብዪ ኢኻ። ሃሌሉያ። ሃሌሉያ። እግዚኣብሔር ዓብዪ እዩ። ካብቲ ንሓስቦ ንላዕሊ፣ ካብቲ ንግምቶ ንላዕሊ እግዚኣብሔር ዓብዪ። ኣምላኸይ ዓብዪ ኢኻ፣ ኢየሱሰይ ዓብዪ ኢኻ፣ እግዚኣብሔር ዓብዪ ኢኻ፣ እግዚኣብሔር ዓብዪ ኢኻ፣ ኣምላኸይ ዓብዪ ኢኻ፣ ንጉሰይ ዓብዪ ኢኻ፣ ኣምላኸይ ዓብዪ ኢኻ፣ እግዚኣብሔር ዓብዪ ኢኻ፣ እግዚኣብሔር ዓብዪ ኢኻ፣ ንስኻስ ዓብዪ ኢኻ፣ ኣምላኸይ ዓብዪ ኢኻ፣ ኣምላኸይ ዓብዪ ኢኻ፣ እግዚኣብሔር ዓብዪ። ሃሌሉያ። ኣቤት እግዚኣብሔር። ኣሕዋተይ፣ እግዚኣብሔር ዓብዪ እዩ። ሃሌሉያ። ካብቲ ንሓስቦ ንግምቶ ንላዕሊ፣ በቃ፣ ናይ እግዚኣብሔር ዕቤት። ሃሌሉያ። ሃሌሉያ። ካባና ጀሚርካ፣ በቃ፣ ናይ እግዚኣብሔር ቃል መስተንክርን ድንቅን ጌርካ ፈጢርካኒ ኢኻ እሞ ኢሉ ከማስወካ እዩ። በቃ፣ ናህና ፍጥረት ከማን ሳይንቲስት በፂሖም መርሚሮም ክበፅሕዎ ኣይከኣሉን። በቃ፣ ሓንቲ ናህና DNA ከማን፣ በቃ፣ ክበፅሕዎ ኣይከኣሉን። ሃሌሉያ። እግዚኣብሔር ዓብዪ እዩ። እግዚኣብሔር መስተንክርን ድንቅን፣ በቃ፣ ገይሩ ዝፈጠረና። ካባና ሓሊፍና ኸዓ ፍጥረታት ናይ ምድሪ፣ ናይ ዓለም፣ ሃሌሉያ፣ ሰማይ ናይ ሰማያት ክንሓስብ ከለና ኸዓ እግዚኣብሔር ዓብዪ እዩ። ሃሌሉያ፣ እግዚኣብሔር ዓብዪ እዩ። ሃሌሉያ። ካብዚ ዝነብራ ዘለና ዓለም ውፅእ ኢልና ኣብ ካልእ ክትከይድ ከለኻ እግዚኣብሔር ዓብዪ እዩ። በቃ፣ ብኣእምሮ ኣይብጻሕን እዩ። በቃ፣ ከምኡ እዮም ዝብሉ ዘለዉ ሒዞም ተመራመርቲ። ሞር እዮም፣ በቃ፣ ቴክኖሎጂ ሓደ ነገር ይፈጥሩ፣ ካልእ ዓለም ይረኽቡ፣ ገለ ነገር ይፈጥሩ፣ ገለ ነገር፣ በቃ፣ ይረኽቡ። ኣብቲ ክበጽሕዎ፣ በቃ፣ ዘይክእል። ሃሌሉያ፣ ናይ እግዚኣብሔር ዕቤት። እቲ ነምልኾ ኣምላኽ እግዚኣብሔር ዓብዪ እዩ። ሃሌሉያ። ግናኸ ንዓና ኸኣ ኣፍቂርና። እግዚኣብሔር ዓብዪ እዩ። ሃሌሉያ። ግናኸ ንማንም ኣይንዕቕን እዩ። ሃሌሉያ። እግዚኣብሔር ዓብዪ እዩ። እግዚኣብሔር ዓብዪ እዩ። ሃሌሉያ። ከምኡ ዝበለ የለን። እግዚኣብሔር ዓብዪ ኢኻ፣ ኣምላኸይ ዓብዪ ኢኻ። እግዚኣብሔር ዓብዪ ኢኻ፣ ኣምላኸይ ዓብዪ ኢኻ። ኢየሱስ ዓብዪ ኢኻ፣ ዓብዪ ኢኻ። እስከ ዓብዪ ኢኻ በልዎ፣ ሃሌሉያ። ዓብዪ ኢኻ በልዎ፣ ዓብዪ ኢኻ ንበሎ፣ ዓብዪ፣ ዓብዪ ኢየሱስ። ሃሌሉያ፣ ክብሪ ንእግዚኣብሔር ይኹን። ሃሌሉያ። በዚ ደስ ዝበለና እግዚኣብሔር ይመስገን። ሃሌሉያ። ከምዚ ዝበለ ኣምላኽ ኢና ነምልኽ። ሰማይ ምድሪ ዝግዝኦ፣ ፍጥረታት ዝግዝእዎ። ሃሌሉያ። እዚ ባሕርን ንፋስን ዝእዘዝዎስ በቃ ኢሎም ተገሪሞምሲ ሰገድሉ ይብለና። ሃሌሉያ። ሰገድሉ። ሃሌሉያ። ንሕና ኸዓ ናይ እግዚኣብሔር ዕቤት ተገሪምና ክንሰግድ ኢና። እግዚኣብሔር ይባረኽ። ሰግደልካ ኣሎና ጎይታ። ሃሌሉያ። ብመዝሙር ጌርና ልዕል ከነብሎ ኢና ንጎይታ። እግዚኣብሔር ይመስገን። እግዚኣብሔር ዓብዪ እዩ። ሃሌሉያ። እግዚኣብሔር መን በጽሖ ናትካ ዕቤት እንዳበልና ናይ እግዚኣብሔር ዕቤት እናተደነቕና ንእግዚኣብሔር ክብሪ ክንህብ ኢና። ሃሌሉያ። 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 ከናፍርና ከፊትና እግዚኣብሔር ዓብዪ ኢኻ ንበሎ። እግዚኣብሔር ይመስገን። ንስኻ መደነቒ ኢኻ፣ ኣይትብጻሕን ኢኻ፣ ግሩም ኢኻ፣ በዓል ስልጣን ኢኻ ንበሎ። ንወድሶ፣ እግዚኣብሔር ይመስገን። ንሓደ ዝገበረልና እኮ ከነመስግን ቃላት እኮ እዩ ዝሓጽረና። በቃ ሓደ ነገር ንእሽተይ ገይረልናስ በቃ እቲ ዝሞተልና፣ እቲ ጸላእቱ ከለና ዘፍቀረና፣ ዝተረሳዕና ግን ከኣ ዝዘከረና እግዚኣብሔር ይመስገን። ነዚ ግና ክሳዕ ክንደይ ዘይነምልኾ፣ ሃሌሉያ፣ ዘይንውድሶ። ኣንታ ንስኻስ ከማኻ ዝበለ የለን ንበሎ፣ ሃሌሉያ። ኣንታ መገረም ኣምላኽ፣ ኣታ መደነቒ ኣምላኽ፣ ኣታ ብሩኽ ኣምላኽ፣ ኣታ ፈቃር ኣምላኽ፣ ኣታ ርሕሩሕ ኣምላኽ፣ ኣታ ኤልሻዳይ ዝኾንካ ኣምላኽ፣ ሃሌሉያ። መን እሞ መስለካ? ነመስግነካ፣ ነማስወካ ኣለና በዚ ንግሆ እዚ። ልዕል ነብለካ ኣሎና ጎይታ። ሃሌሉያ። ንእግዚኣብሔር ብምምሳው ዘምሩሉ ይብለና። ንጎይታ እንዳማሰኻ እግዚኣብሔር ይመስገን። እስኪ እግዚኣብሔር ይባረኽ። ንኸናፍርና ንኽፈት ኣሕዋተይ። ሃሌሉያ፣ ሃሌሉያ። ካብ ውሽጥና ይፈልፍል፣ ካብ ውሽጠይ ጽቡቕ ነገር ይግንፍል። ድርሳናተይ ከኣ ንንጉስ እዩ ዝብል ዘሎ ኢሉ። ሃሌሉያ። ካብ ውሽጥና ዝፍልፍል ንንጉስ ዝኸውን። ሃሌሉያ። የሱስ። እግዚኣብሔር ክንደይ ወጽቡቕ ማሕደራትካ። ኦ እግዚኣብሔር ክንደይ ግሩም ኢኻ። ሃሌሉያ፣ ብኽብሪ ከማኻ የለን። ኦ ሃሌሉያ። እግዚኣብሔር ክንደይ ይጽብቕ ማሕደራትካ፣ ዘፈራት ልብስኻ መሊእዎ መቕደስካ። መን ይቐውም ኣብ ቅድሚ ትርኢትካ? መን ይቐውም ኣብ ቅድሚ መቕደስካ? እግዚኣብሔር ቅዱስ ኣምላኽ ኢኻ። እግዚኣብሔር ክንደይ ይጽብቕ ማሕደራትካ፣ ዘፈራት ልብስኻ መሊእዎ መቕደስካ። መን ይቐውም ኣብ ቅድሚ ትርኢትካ? መን ይቐውም ኣብ ቅድሚ መቕደስካ? እግዚኣብሔር ቅዱስ ኣምላኽ ኢኻ። እግዚኣብሔር እወ ክንደይ ጽቡቕ ማሕደራትካ። እግዚኣብሔር ክንደይ ጽቡቕ ማሕደራትካ፣ ዘፈራት ልብስኻ መሊእዎ መቕደስካ። መን ይቐውም ኣብ ቅድሚ ትርኢትካ? መን ይቐውም ኣብ ቅድሚ መቕደስካ? እግዚኣብሔር ቅዱስ ኣምላኽ ኢኻ። ኣብ ልዕል ዝበለ፣ ሃሌሉያ፣ ኣብ ልዕል ዝበለ ቦታ ተቐሚጥካ፣ ኣብ ዘይቅረብ ብርሃን ደኲንካዮ ማሕደርካ። መን ይበጽሖ መጠን ናይ ዕቤትካ? መን ይፈልጦ ኣሰራርሓኻ? እግዚኣብሔር ቅዱስ ኣምላኽ ኢኻ። ኣብ ልዕል ዝበለ፣ ሃሌሉያ፣ ኣብ ልዕል ዝበለ ቦታ ተቐሚጥካ፣ ኣብ ዘይቅረብ ብርሃን፣ ኣብ ዘይቅረብ ብርሃን ደኲንካዮ ማሕደርካ። መን ይበጽሖ መጠን ናይ ዕቤትካ? መን ይፈልጦ ኣሰራርሓኻ? እግዚኣብሔር ቅዱስ ኣምላኽ ኢኻ። እግዚኣብሔር ክንደይ ይጽብቕ፣ እግዚኣብሔር ክንደይ ይጽብቕ ማሕደራትካ፣ ዘፈራት ልብስኻ መሊእዎ መቕደስካ። መን ይቐውም ኣብ ቅድሚ ትርኢትካ? መን ይቐውም ኣብ ቅድሚ መቕደስካ? እግዚኣብሔር ቅዱስ ኣምላኽ ኢኻ። ኣብ ልዕል ዝበለ፣ ሃሌሉያ፣ ኣብ ልዕል ዝበለ ቦታ ተቐሚጥካ፣ ኣብ ዘይቅረብ ብርሃን ኲንካዮ ማሕደርካ። መን ይበጽሖ መጠን ናይ ዕቤትካ፣ መን ይፈልጦ ኣሰራርሓኻ። እግዚኣብሔር ቅዱስ ኣምላኽ ኢኻ። ኣብ ልዕል ዝበለ ቦታ ተቐሚጥካ፣ ኣብ ዘይቅረብ ብርሃን ደኲንካዮ ማሕደርካ። መን ይበጽሖ መጠን ናይ ዕቤትካ፣ መን ይፈልጦ ኣሰራርሓ። እግዚኣብሔር ቅዱስ ኣምላኽ ኢኻ። ሃሌሉያ። ሃሌሉያ። ሰማያት ክብርኻን ዕቤትካን የውርዩ፣ ጠፈራት ጽድቅኻን ግብሪ ኣእዳውካን የዘንትዉ። ንጉስ ክብሪ ጎይታ ሰራዊት፣ ዓቢ ኢኻ ዘላለማዊ፣ ዘይትደክም ዘይትሕለል፣ ኣእምሮኻ ፍጹም ዘይምርመር። ንጉስ ክብሪ ጎይታ ሰራዊት፣ ዓቢ ኢኻ ዘላለማዊ፣ ዘይትደክም ዘይትሕለል፣ ኣእምሮኻ ፍጹም ዘይምርመር። ሰማያት ክብርኻን ዕቤት ስልጣንካን የውርዩ፣ ጠፈራት ክብርኻን ግብሪ ኣእዳውካን የዘንትዉ። ንጉስ ክብሪ ጎይታ ሰራዊት፣ ዓቢ ኢኻ ዘላለማዊ፣ ዘይትደክም ዘይትሕለል፣ ኣእምሮኻ ፍጹም ዘይምርመር። ንጉስ ክብሪ ጎይታ ሰራዊት፣ ዓቢ ኢኻ ዘላለማዊ፣ ዘይትደክም ዘይትሕለል፣ ኣእምሮኻ ፍጹም እስኩ እንደገና ሃሌሉያ። ሰማያት ክብርኻን ዕቤትካን የውርዩ፣ ጠፈራት ጽድቅኻን ግብሪ ኣእዳውካን የዘንትዉ። ንጉስ ክብሪ ጎይታ ሰራዊት፣ ዓቢ ኢኻ ዘላለማዊ፣ ዘይትደክም ዘይትሕለል፣ ኣእምሮኻ ፍጹም ዘይምርመር። ንጉስ ክብሪ፣ ንጉስ ክብሪ ጎይታ ሰራዊት፣ ዓቢ ኢኻ ዘላለማዊ፣ ዘይትደክም ዘይትሕለል፣ ኣእምሮኻ ፍጹም ዘይምርመር። ቅዱስ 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 እግዚኣብሔር፣ ምድሪ ኹላ ብኽብርኻ መሊኣ ኣላ። ቅዱስ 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 እግዚኣብሔር፣ ፍጥረት ኩሉ ክብሪ ኣእዳውካ የዘንቱ ኣሎ። ቅዱስ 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 እግዚኣብሔር፣ መላእኽቲ ክብሮም ደርብዮም ይሰግዱልካ። ንሕና እውን እግዚኣብሔር ፍግም ኢልና፣ ብመንፈስ ብሓቂ ኮይና ንሰግደልካ። ቅዱስ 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 እግዚኣብሔር፣ ምድሪ ኹላ ብኽብርኻ መሊኣ ኣላ። ቅዱስ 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 እግዚኣብሔር፣ ፍጥረት ኩሉ ግብሪ ኣእዳውካ የዘንቱ ኣሎ። ቅዱስ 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 እግዚኣብሔር፣ መላእኽቲ ክብሮም ደርብዮም ይሰግዱልካ። ንሕና እውን እግዚኣብሔር ፍግም ኢልና፣ ብመንፈስ ብሓቂ ኮይና እስኪ እንደገና ቅዱስ ንበሎ። ሃሌሉያ። ቅዱስ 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 እግዚኣብሔር፣ ምድሪ ኹላ ብኽብሪ። ክብርኻ መሊኣ ኣላ። ቅዱስ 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 እግዚኣብሔር፣ ፍጥረት ኩሉ ግብሪ ዳውካ የዘንቱ ኣሎ። ቅዱስ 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 እግዚኣብሔር። ሃሌሉያ። መላእኽቲ ክብሮም ደርብዮም ይሰግዱልካ። ንሕናኸ? ሃሌሉያ። ንሕና እውን እግዚኣብሔር ፍግም ኢልና ብመንፈስ ብሓቂ ኮይና ንሰግደልካ። ንሕና እውን እግዚኣብሔር ፍግም ኢልና ብመንፈስ ብሓቂ ኮይና ንሰግደልካ። ንሕና እውን እግዚኣብሔር ፍግም ኢልና ብመንፈስ ብሓቂ ኮይና ንሰግደልካ። ንሕና እውን እግዚኣብሔር ፍግም ኢልና ብመንፈስ ብሓቂ ኮይና ንሰግደልካ። ሃሌሉያ፣ ሃሌሉያ። ሃሌሉያ የሱስ። ብርሃን ኣዒንትኻ ከም ሃልሃልታ ሓዊ፣ ጸጉርኻ ጻዕዳ እዩ፣ ጻዕዳ እውን ከም ጸምሪ። ትርኢት ገጽካ ብርቱዕ እዩ፣ ከም ዝባላዕ ሓዊ እዩ። ኣእዋም ኩሎም ኣብ ቅድሜኻ መኺኾም ከም ስምዒ ኣብ እግርኻ። ትርኢት ገጽካ ብርቱዕ እዩ፣ ከም ዝባላዕ ሓዊ እዩ። ኣእዋም ኩሎም ኣብ ቅድሜኻ መኺኾም ከም ስምዒ ኣብ እግርኻ። ብርሃን ኣዒንትኻ ከም ሃልሃልታ ሓዊ፣ ጸጉርኻ ጻዕዳ እዩ፣ ጻዕዳ እውን ከም ጸምሪ። ትርኢት ገጽካ ብርቱዕ እዩ፣ ከም ዝባላዕ ሓዊ እዩ። ኣእዋም ኩሎም ኣብ ቅድሜኻ መኺኾም ከም ስምዒ ኣብ እግርኻ። ትርኢት ገጽካ ብርቱዕ እዩ፣ ከም ዝባላዕ ሓዊ እዩ። ኣእዋም ኩሎም ኣብ ቅድሜኻ መኺኾም ከም ስምዒ ኣብ እግርኻ። ብርሃን ኣዒንትኻ ከም ሃልሃልታ ሓዊ፣ ጸጉርኻ ጻዕዳ እዩ፣ ጻዕዳ እውን ከም ጸምሪ። ትርኢት ገጽካ ብርቱዕ እዩ፣ ከም ዝባላዕ ሓዊ እዩ። ኣእዋም ኩሎም ኣብ ቅድሜኻ መኺኾም ከም ስምዒ ኣብ እግርኻ። ትርኢት ገጽካ፣ ሃሌሉያ፣ እዩ። እግዚኣብሔር ከም ዝባላዕ ሓዊ እዩ። ኣእዋም ኩሎም ኣብ ቅድሜኻ መኺኾም ከም ስምዒ ኣብ እግርኻ። ስለዚ ቅዱስ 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 እግዚኣብሔር፣ ምድሪ ኩላ ብኽብርኻ መሊኣ ኣላ። ቅዱስ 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 እግዚኣብሔር፣ ፍጥረት ኩሉ ግብሪ ዳውካ የዘንቱ ኣሎ። ቅዱስ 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 እግዚኣብሔር፣ መላእኽቲ ክብሮም ደርብዮም ይሰግዱልካ። ንሕና እውን እግዚኣብሔር ፍግም ኢልና ብመንፈስ ብሓቂ ኮይና ንሰግደልካ። ቅዱስ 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 እግዚኣብሔር፣ ምድሪ ኩላ ብኽብርኻ መሊኣ ኣላ። ቅዱስ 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 እግዚኣብሔር፣ ፍጥረት ኩሉ ክብሪ ዳዊት የዘንቱ ኣሎ። ቅዱስ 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 እግዚኣብሔር፣ መላእኽቲ ክብሮም ደርብዮም ይሰግዱልካ። ንሕና እውን እግዚኣብሔር ፍግም ኢልና ብመንፈስ ብሓቂ ኮይና ንሰግደልካ። ንሕና እውን እግዚኣብሔር ፍግም ኢልና ብመንፈስ ብሓቂ ኮይና ንሰግደልካ። ቅዱስ በልዎ፣ ሃሌሉያ። ቅዱስ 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 እግዚኣብሔር፣ ምድሪ ኩላ ብኽብርኻ መሊኣ ኣላ። ቅዱስ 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 እግዚኣብሔር፣ ፍጥረት ኩሉ ክብሪ ዳውካ የዘንቱ ኣሎ። ቅዱስ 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 እግዚኣብሔር፣ መላእኽቲ ክብሮም ደርብዮም ይሰግዱልካ። ንሕና እውን እግዚኣብሔር ፍግም ኢልና ብሓቂ ኮይና ንሰግደልካ። ንሕና እውን እግዚኣብሔር ፍግም ኢልና ብመንፈስ ብሓቂ ኮይና ንሰግደልካ። ወንሕና እውን፣ ሃሌሉያ የሱስ። ንሕና እውን እግዚኣብሔር ፍግም ኢልና ብመንፈስ ብሓቂ ኮይና ንሰግደልካ። ንሕና እውን እግዚኣብሔር ፍግም ኢልና ብመንፈስ ብሓቂ ኮይና ንሰግደልካ። ንሕና እውን እግዚኣብሔር ፍግም ኢልና ብመንፈስ ብሓቂ ኮይና ንሰግደልካ። ሃሌሉያ። የሱስ ቅዱስ፣ ቅዱስ እግዚኣብሔር። ዝበለ የለን። ሃሌሉያ፣ ሃሌሉያ። ናይ ብሓቂ ጎይታ ስምካ ይባረኽ። ኣቤት ንቤትካ። የለን፣ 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 የለን ንዓኻ ዝመስል። የለን፣ የለን፣ የለን። የለን፣ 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 የለን ንዓኻ ዝመስል። ኣብ ሰማይን ምድርን የለን፣ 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 የለን ንዓኻ ዝመስል። ኣብ ሰማይን ምድርን የለን፣ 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 የለን ንዓኻ ዝመስል። ኣብ ሰማይን ምድርን። ስለዚ ኣምልኸካ ጎይታ፣ እሰግደልካ የሱስ፣ ብህይወት ክሳዕ ዘለኹ ንዓኻ ክግዛእ የሱስ፣ ንዓኻ ከምልኽ ጎይታ። ኣምልኸካ ጎይታ፣ እሰግደልካ የሱስ፣ ብህይወት ክሳዕ ዘለኹ ንዓኻ ክግዛእ የሱስ፣ ንዓኻ ከምልኽ ጎይታ። የለን፣ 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 የለን ንዓኻ ዝመስል ኣብ ሰማይ ምድሪ። የለን፣ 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 የለን ንየሱስ ዝመስል ኣብ ሰማይን ምድርን። ኣምልኸካ ጎይታ፣ እሰግደልካ የሱስ፣ ብህይወት ክሳዕ ዘለኹ ንዓኻ ክግዛእ እየ የሱስ፣ ንዓኻ ከምልኽ ጎይታ፣ ንዓኻ ክግዛእ እየ የሱስ። ሃሌሉያ። ኣምልኸካ ጎይታ። እስኪ ከምዚ ኢልና ኣብ ቅድሚኡ ቃል ነእትው። ኣምልኸካ ጎይታ፣ እሰግደልካ እየ። ብህይወት ክሳዕ ዘለኹ፣ ብህይወት ክሳዕ ዘለኹ ንዓኻ ክግዛእ እየ የሱስ፣ ንዓኻ ከምልኽ እየ ጎይታ። ሃሌሉያ የሱስ፣ ብህይወት ክሳዕ ዘለና ንዓኻ ኢና ንነብር። ብህይወት ክሳዕ ዘለና፣ እስትንፋስና ክሳዕ ዘላ ንዓኻ ከነምልኽ ኢና። ኣነን ቤተይን ግና ንዓኻ ኢና ንሰግድ ከም ተባህለ፣ ሎሚ እዚ ንሓሪ ኣለና ጎይታ። ብህይወት ክሳዕ ዘለና ንዓኻ ከነገልግል፣ ንዓኻ ከነምልኽ፣ ንዓኻ ክንነብር ኢና የሱስ። እግዚኣብሔር ንስኻ ዓቢ ኢኻ። እግዚኣብሔር ንስኻ ቅዱስ ኢኻ። እግዚኣብሔር ንስኻ፣ ሃሌሉያ፣ ፍሉይ ኢኻ። ክብሪ ንዓኻ። ቅዱስ፣ ቅዱስ፣ ቅዱስ እግዚኣብሔር፣ ምድሪ ኹላ ብኽብርኻ መሊኣ ኣላ። እስኪ ብዘይ ሙዚቃ ህዝቢ ኣምላኽ። ቅዱስ፣ ቅዱስ፣ ቅዱስ እግዚኣብሔር፣ ፍጥረት ኩሉ ግብሪ ዳውካ የዘንቱ ኣሎ። ቅዱስ፣ ቅዱስ፣ ቅዱስ እግዚኣብሔር፣ መላእኽቲ ክብሮም ደርብዮም ይሰግዱልካ። ኣነ እውን እግዚኣብሔር ፍግም ኢለ ብመንፈስ ብሓቂ ኮይነ እሰግደልካ። ቅዱስ፣ ህዝቢ ዓው ኢልና እስኪ፣ ቅዱስ እግዚኣብሔር፣ ምድሪ ኹላ ብኽብርኻ መሊኣ ኣላ። እስኪ እንደገና ቅዱስ፣ ምድሪ ኹላ። ቅዱስ፣ ቅዱስ፣ ቅዱስ እግዚኣብሔር፣ ምድሪ ኹላ ብኽብርኻ መሊኣ ኣላ። ኣነ እውን፣ ሃሌሉያ። ኣነ እውን እግዚኣብሔር ፍግም ኢለ ብመንፈስ ብሓቂ ኮይነ። ብመንፈስ ብሓቂ ኮይነ እሰግደልካ። ኦ፣ ሃሌሉያ። እስኪ ክብሪ ነምጻሉ ነዚ ጎይታ። ባረኽ እግዚኣብሔር፣ ኦ ቅዱስ። ይባረኽ እግዚኣብሔር። ንልኸካ ኢና። ምንባርና ዘጥዓምካ ጎይታ ስምካ ይባረኽ። ሃሌሉያ። ሃሌሉያ። ግና ንእግዚኣብሔር ብመዝሙር ጌርና ልዕል ከነብሎ ኢና። እግዚኣብሔር ብግርሙ ብዕቤቱ ኣብ ማእከልና ኣሎ። እግዚኣብሔር ቅዱስ። ሃሌሉያ። የሱስ። እዚ ምንባርና ዘጥዓመ ዓቢ ኣምላኽ፣ ብህይወት ክንነብር ዝረድኣና ቅዱስ ኣምላኽ፣ ንሱ ቅዱስ እዩ። ሃሌሉያ። ስለዚ ድማ ብህይወት ኣለና። እግዚኣብሔር ዓቢ እዩ። ብህይወትካ የንብረና ኣሎ። ሃሌሉያ። እዚ ንነብሮ ዘለና ኩሉ ካብኡ ዝተላዕለ እዩ። ሃሌሉያ። ካብ ሞቱን ትንሳኤኡን ዝተላዕለ እዩ። ሃሌሉያ። ግና ብመዝሙር ከምዚ እናበልና ንእግዚኣብሔር ከነኽብሮ ኢና። እዚ ዝነብሮ ዘለኹ ካባኻ ዝተላዕለ እዩ እሞ ከምልኸካ እየ ክንብሎ ኢና። ገና ንእግዚኣብሔር ከነምልኽ ኢና። ሃሌሉያ። ሃሌሉያ። ይባረኽ ስምካ፣ ይባረኽ መንፈስ ቅዱስ። ዕልበል፣ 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 ዕልበል ኣብ ማእከልና መንፈስ ቅዱስ። ኣብ ማእከልና ተመላለስ፣ ተመላለስ፣ ተመላለስ። ሃሌሉያ። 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 እዚ ዝነብሮ ዘለኹ ናብራ፣ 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 እዚ ዘስተንፍሶ ዘለኹ እስትንፋስ፣ ስለ ዝሓለፍካለይ እዩ፣ በጃ ስለ ዝሞትካለይ የሱስ፣ ስለ ዝሓለፍካለይ እዩ፣ በጃ ስለ ዝሞትካለይ የሱስ። እዚ ዝነብሮ ዘለኹ ናብራ፣ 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 እዚ ዘስተንፍሶ ዘለኹ እስትንፋስ፣ ስለ ዝሓለፍካለይ እዩ፣ በጃ ስለ ዝሞትካለይ የሱስ፣ ስለ ዝሓለፍካለይ እዩ፣ በጃ ስለ ዝሞትካለይ የሱስ። ስለዚ ኣምልኸካ፣ ኣኽብረካ፣ ኣዕብየካ ኣለኹ። ኣምልኸካ፣ ስታቐይት፣ ሃሌሉያ። ኣዕብየካ ኣለኹ፣ ኣምልኸካ ጎይታ፣ እግዝኣካ የሱስ። ኣምልኸካ ጎይታ፣ ነግስኣካ የሱስ። እዚ ዝነብሮ ዘለኹ ናብራ፣ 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 እዚ ዘስተንፍሶ ዘለኹ ትንፋስ፣ ምኽንያት ስለ ዝሓለፍካለዩ፣ በጃ ስለ ዝሞትካለይ የሱስ፣ ስለ ዝሓለፍካለዩ፣ በጃ ስለ ዝሞትካለይ የሱስ። ኣምልኸካ፣ እዕብየካ፣ የዕብየካ ኣለኹ። ኣምልኸካ፣ እግስኣካ፣ እዕብየካ ኣለኹ። ኣምልኸካ ጎይታ፣ እግስኣካ የሱስ። ኣምልኸካ ጎይታ፣ እግስኣካ የሱስ። ኣምልኸካ፣ እግስኣካ፣ እዕብየካ ኣለኹ። ኣምልኸካ፣ እግስኣካ፣ የዕብየካ ኣለኹ። ኣምልኸካ ጎይታ፣ እግስኣካ የሱስ። ኣምልኸካ ጎይታ፣ እስኣካ የሱስ። ሃሌሉያ። ሃሌሉያ። ብዘይካኻ ገለ ነገር ክገብር ኣይክእልን። ጉንዲ ወይኒ የሱስ ኢኻ፣ ጨንፈር ድማ እየ ኣነ። ትርፊ ጸጋን ውህበት ጽድቅን ግን ተቐቢለ፣ ኣግሲካኒ ገዚኤ ካብ መንፈስካ ዝተላዕለ። ረዲካኒ ተረድየ፣ ኣብ በሪኽ ቦታ ወፂአ፣ ሓዲስካኒ ተሓዲሰ፣ ኣብ በሪኽ ቦታ ወፂአ። ብዘይካኻ ገለ ነገር ክገብር ኣይክእልን። ጉንዲ ወይኒ የሱስ ኢኻ፣ ጨንፈር ድማ እየ ኣነ። ትርፊ ጸጋን ውህበት ጽድቅን ግን፣ ሃሌሉያ፣ ሃሌሉያ፣ ኣግሲካኒ ገዚኤ ካብ መንፈስካ ዝተላዕለ። ረዲካኒ ተረድየ፣ ኣብ በሪኽ ቦታ ወፂአ፣ ሓጊዝካኒ ሓለፍካለዩ። በጃ ስለ ዝሞትካለይ የሱስ፣ ስለ ዝሓለፍካለዩ። ሃሌሉያ። በጃ ስለ ዝሞትካለይ የሱስ፣ ስለዚ ኣምልኸካ፣ እግስኣካ፣ እዕብየካ ኣለኹ። ኣምልኸካ፣ እግስኣካ፣ እዕብየካ ኣለኹ። ኣምልኸካ ጎይታ፣ እግስኣካ የሱስ። ኣምልኸካ ጎይታ፣ እግስኣካ የሱስ። ብምድሓነይ ተሓጒሰ፣ ኣምልኸካ የሱስ መመሊሰ፣ ኣስተማቒረዮ ጣዕሚ ምንባር፣ ኣነ መን እየ የሱስ ብኣኻ ክዝከር። ብምድሓነይ ተሓጒሰ፣ ኣምልኸካ የሱስ መመሊሰ፣ ኣስተማቒረዮ ጣዕሚ ምንባር፣ ኣነ መን እየ የሱስ ብኣኻ ክዝከር። ብምድሓነይ ተሓጒሰ፣ ኣምልኸካ የሱስ መመሊሰ፣ ሃሌሉያ፣ ኣስተማቒረዮ ጣዕሚ ምንባር፣ ኢየሱስ ቀቅድሚ እንዳሓለፍካ ኩሉ ግዜ ትምድምዶ ንመገደይ ጽጉብ ጸጋ ኮይነ ኣጽጊብካኒ ሓይለይ ኮይኑ እንከም መዓልታተይ። ቀቅድመይ እናሓለፍካ ኩሉ ግዜ ትምድምዶ ንመገደይ ጽጉብ ጸጋ ኮይነ ኣጽጊብካኒ ሓይለይ ኮይኑ እንከም መዓልታተይ። ከም ኣብ ጥቓ ወሓይዝ ዝተተኽለ ሱር ኣብ ሩባ ኣቢሉ ዘስፋሕፍሐ ከም ልምዕቲ ኣውሊዕ ለምሊመ ዘለኣለም ኣብ ቤትካ ክነብር እየ። እዚ ዝነብሮ ዘለኹ ናብራ፣ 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 እዚ ዘስተንፍሶ ዘለኹ እስትንፋስ ስለ ዝሓለፍካለይ እዩ። የሱስ በጃ ስለ ዝሞትካለይ፣ የሱስ ስለ ዝሓለፍካለይ እዩ። በጃ ስለ ዝሞትካለይ የሱስ ኣምልኸካ፣ እግዝኣካ፣ ኣዕብየካ ኣለኹ። ኣምልኸካ፣ እግዝኣካ፣ ኣዕብየካ ኣለኹ። ኣምልኸካ ጎይታ፣ ግዝኣካ የሱስ። ኣምልኸካ ጎይታ፣ እግዝኣካ የሱስ። ኣምልኸካ ጎይታ፣ እግዝኣካ የሱስ። እግዚኣብሔር ኣብ ህይወተይ ፍሉይ ኢኻ፣ ኣብ መነባብሮይ ፍሉይ ኢኻ። ይግባኣኒ እዩ ልዕል ከብለካ፣ ክንብርከኽ ንስምካ፣ ክሰግድ ንኽብርኻ። እግዚኣብሔር ኣብ ህይወተይ ፍሉይ ኢኻ፣ ኣብ መነባብሮይ ፍሉይ ኢኻ። ይግባኣኒ እዩ ልዕል ከብለካ፣ ክንብርከኽ ንስምካ፣ ክሰግድ ንኽብርኻ። እግዚኣብሔር፣ እግዚኣብሔር ኣብ ህይወተይ ፍሉይ ኢኻ፣ ኣብ መነባብሮይ ፍሉይ ኢኻ። ይግባኣኒ እዩ ልዕል ከብለካ፣ ክንብርከኽ ንስምካ፣ ክሰግድ ንኽብርኻ። እግዚኣብሔር ኣብ ህይወተይ፣ እግዚኣብሔር ኣብ ህይወተይ ፍሉይ ኢኻ፣ ኣብ መነባብሮይ ፍሉይ ኢኻ። ይግባኣኒ እዩ ልዕል ከብለካ፣ ክንብርከኽ ንስምካ፣ ክሰግድ። እግዚኣብሔር ኣብ ህይወተይ፣ እግዚኣብሔር ኣብ ህይወተይ ፍሉይ ኢኻ፣ ኣብ መነባብሮይ ፍሉይ ኢኻ። ይግባኣኒ እዩ ልዕል ከብለካ፣ ክንብርከኽ ንስምካ፣ ክሰግድ ንኽብርኻ። እግዚኣብሔር ኣብ ህይወተይ ፍሉይ ኢኻ፣ ኣብ መነባብሮይ። ሃሌሉያ፣ ሃሌሉያ። ይግባኣኒ እዩ ልዕል ከብለካ፣ ክንብርከኽ ንስምካ፣ ክሰግድ ንኽብርኻ። ይግባኣኒ እዩ ልዕል ከብለካ፣ ክንብርከኽ ንስምካ፣ ክሰግድ ንኽብርኻ። ይግባኣኒ እዩ ልዕል ከብለካ፣ ክንብርከኽ ንስምካ፣ ክሰግድ ንኽብርኻ። ብኣእላፋት ቅዱሳን ተኸቢብካ፣ ቅዱስ ቅዱስ እናበሉ ይሰግዱልካ። ብምሉእ ሓይሎም ይንብርከኹልካ። ንሕና እውን ዋው ኣምላኽና ነምልኸካ። ብግብሪ ኢና ንሰግድ ኣብ ቅድሜኻ። ኣታ ንስኻ ስበር ዓቢ ኢኻ። ኣብ ሰማይን ኣብ ምድርን ብርኪ ኣለካ። ኣብ ሰማይን ኣብ ምድርን ብርኪ ኣለካ። ብኣእላፋት ቅዱሳን ተኸቢብካ። ቅዱስ ቅዱስ እናበሉ ይሰግዱልካ። ይንብርከኹ። ብጥዑም ዝደሃዩ ዜማ ንሕና እውን ኣምላኽና ነምልኸካ። ፍግም ኢልና ንሰግድ ኣብ ቅድሜኻ። ኣታ ንስኻ ስበር ዓቢ ኢኻ። ኣብ ሰማይ ኣብ ምድሪ ምልኪ ኣሎካ። ኣብ ሰማይ ኣብ ምድሪ ምልኪ ኣሎካ። ብኣእላፋት ቅዱሳን ተኸቢብካ። ተሓርደ ገንሸል ወዲ ኣምላኽ የሱስ። ቅዱስ ቅዱስ እናበሉ ይሰግዱልካ። ብምሉእ ሓይሎም ይንብርከኹ ኣብ ቅድሜኻ። ብጥዑም ዝደሃዩ ዜማ ይሰግዱልካ። ንሕና እውን ኣምላኽ ነምልኸካ። ፍግም ኢልና ንሰግድ ኣብ ቅድሜኻ። ኣንታ ንስኻ ስበር ዓቢ ኢኻ። ኣብ ሰማይን ኣብ ምድርን ምልኪ ኣሎካ። ኣብ ሰማይን ኣብ ምድርን ምልኪ ኣሎካ። እግዚኣብሔር ኣብ ህይወተይ ፍሉይ ኢኻ፣ ኣብ መነባብሮይ ፍሉይ ኢኻ። ይግብኣኒ እዩ ልዕል ከብለካ፣ ክንብርከኽ ንስምካ፣ ሰግድ ንኽብርኻ። እግዚኣብሔር ኣብ ህይወተይ ፍሉይ ኢኻ፣ ኣብ መነባብሮይ ፍሉይ ኢኻ። ይግብኣኒ እዩ ልዕል ከብለካ፣ ክንብርከኽ ንስምካ፣ ሰግድ ንኽብርኻ። እግዚኣብሔር ኣብ ህይወተይ ፍሉይ ኢኻ፣ ኣብ መነባብሮይ ፍሉይ ኢኻ። ይግብኣኒ እዩ ልዕል ከብለካ፣ ክንብርከኽ ንስምካ፣ ሰግድ ንኽብርኻ። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ብህላውነትካ ኣብ ማእከልና ስለ ዘለኻ፣ ኣብ ውሽጢ ክብርኻ ኣእቲኻና ስለ ዘለኻ ጎይታ፣ እንሆ እዚ ቦታ እዚ ቦታ ጸጋን ምሕረትን ስለ ዝገበርካዮ፣ ኣብዚ ቦታ ተረኺብካ ጎይታ፣ ነፍሲ ወከፍና ብጸጋኻን ብምሕረትካን ብሳህልኻን ትድህስሰና ስለ ዘለኻ፣ ወእግዚኣብሔር ኣምላኽና፣ ኩሉ ክብሪ ንኣኻ ንበካ ኣሎና። ወጎይታ፣ እዛ መዓልቲ እዚኣ ፍልይቲ መዓልቲ እያ። ንኣኻ ዝተቐደሰት መዓልቲ እያ። በዛ መዓልቲ እዚኣ ንሕጎስ። ብኣኻ እውን ባህ ይብለና። ንኣኻ ክብሪ ንህብ ኣሎና። እግዚኣብሔር ኣምላኽና፣ ንኽብርና፣ ንምስጋናና፣ ንዝሃብናካ ክብሪ ተቐቢልካዮ ኢኻ እሞ፣ ኣምላኽ ተመስገን። ኣብ ማእከልና ኮይንካ ተሪፉ ዘሎ ግዜና ኩሉ ክትገብሮ ዝደለኻ ክትገብር፣ ምሕዋይ ክኸውን፣ ፈውሲ ክኸውን፣ ምድህሳስ ክኸውን፣ ምሕዳስ ክኸውን፣ እግዚኣብሔር ኣብ ማእከልና ለውጢ ክኸውን፣ ምስጋር ክኸውን ብስም ኢየሱስ ክርስቶስ ንጽሊ። እግዚኣብሔር ኣምላኽና፣ ኩሉ ክብሪ ንኣኻ ይኹን። ሕጂ ድማ ብመዝሙር ብውዳሴ ክንቃነየልካ፣ ክንሰግደልካ፣ ከነምልኸካ ከም ጸናሕና፣ ካብ ዝሃብካና ድማ ዕሽርናን ናይ ፍታው ህያብናን ሞባእናን ከነቕርብ ተዳሊና ኣለና እሞ፣ ንኹሉ ህያባትና ከም ጥዑም መስዋእቲ ጌርካ ክትቅበሎ ብስም ኢየሱስ ንጽሊ። መዓልታትና ኩለን ብሩኻት ይኹና እግዚኣብሔር። ተሪፉ ዘሎ ግዜ ኩሉ ኣምላኽ ሳህልኻ ዝመልኦ ይኹን። ጎይታ ስምዓና፣ ንስኻ እሙን ኢኻ። ብስም የሱስ ኣሜን። እግዚኣብሔር ይባረኽ፣ ክብሪ ንኣምላኽ ይኹን። ዕሽርናን ሞባእናን ንጎይታ ክንህብ ኢና። ክብሪ ንእግዚኣብሔር ይኹን። ብምሃብ እሙናት ክንከውን እዩ ዝግብኣና። ብዕሽርና፣ ብሞባእና፣ ብኹሉም ብፍታው ህያብና ንቤት እግዚኣብሔር ብምሃብ ዝሕጎሱ ሰባት ክንከውን እዩ ዝግብኣና። እግዚኣብሔር ይባረኽ። ከምቲ ብመዝሙር ብውዳሴ ገጽ እግዚኣብሔር ክንደሊ ከለና ንሕጎሶ፣ ከምኡ ኸዓ ክንህብ ከለና ማዕርዩ እናተሓጎስና ንእግዚኣብሔር ኣምላኽና መስዋዕትታትና ከነቕርብ ይግባእ እዩ። እግዚኣብሔር ይመስገን። ከመይ ቀኒኹም? ደሓን ዶ ቀኒኹም? ክብሪ ንኣምላኽ ይኹን። እግዚኣብሔር ፈትዩና፣ እዚ መዓልቲ እዚ ኣብ ዕድሜና ወሲኹ ብህይወት ኣንቢሩ፣ ልዕሊ ኩሉ ኸዓ ኣብ ቤት እግዚኣብሔር ክንርከብ ስለ ዝረድኣና፣ ኣብቲ ቃሉ ዘለዎ፣ መንፈሱ ዘለዎ፣ ኣብቲ ንሱ ህላውነቱ ዘለዎ ኣብ ቤቱ ክንርከብ እግዚኣብሔር ስለ ዝረድኣና ክብርን ምስጋናን ንዕኡ ይኹን። ተዓደለ ኣምላኽ ጸጋ ዝሃቦ ጥራይ እዩ ኣብ ቤት እግዚኣብሔር ክርከብ ዝኽእል። ክብሪ ንኣምላኽ ይኹን። ቅድሚ ናብ ካልእ ምሕላፍና፣ ኣጋይሽ እንተለኹምና ሰላም ክንብል ጌሽኩም ዝነበርኩም ከይረኣናኩም ዝቐነና ሓብትና እሙና ኣብ ማእከልና ኣላ። እንኳዕ ደሓን መጻእኪ ንበላ። እግዚኣብሔር ይመስገን። ኣይረኣናያን ቀኒና፣ ኣምላኽ ረዲእዋ ኣብ ማእከልና ክትርከብ ክኢላ ኣላ። እግዚኣብሔር ይባረኽ። ክብሪ ንኣምላኽ ይኹን። ካልኦት ዘይረኣናኩም ዝቐነና ንመጀመርያ ግዜ ዝመጻእኩም እንተሊኹም ሰላም ክንብለኩም ንደሊ። ክብሪ ንኣምላኽ። በዚኣ ሓንቲ ሓዳሽ ገጽ ርኢ ኣለኹ መስለኒ። እግዚኣብሔር ይባርኽኪ። እንኳዕ ደሓን መጻእኪ። ሓፍ ዶ ክትብሊ ክንርእየኪ? ክብሪ ንኣምላኽ ይኹን። እንኳዕ ብደሓን መጻእኪ ናብ ቤት እግዚኣብሔር። ክብሪ ንኣምላኽ ይኹን። ኮፍ በሊ። ካልእ ንመጀመርያ ግዜ ዝመጸ፣ ክብሪ ንኣምላኽ ይኹን። ድሕሪ ሕጂ በይንና ከይንመጽእ ቃል ክንኣቱ ኢና። ኣብዛ ዓመት እዚኣ 2024 እንተወሓደ ነፍሲ ወከፍ ሰብ ሰለስተ ሰብ ከምጽእ እዩ። ካብዚኣ ጀሚራ ማለት እዩ። ነፍሲ ወከፍና ኣብዛ ዓመት እዚኣ ሰለስተ ሰብ ኣብ ቤት እግዚኣብሔር ከነምጽእ ኢና። መስኪርና ድዩ፣ ዓዲምና ድዩ፣ ገለ ጌርና ድዩ፣ ምሳሕ ኣውፂእና ድዩ፣ ድራር ኣውፂእና ድዩ፣ ብዝኾነ መገዲ፣ ጎረቤትና ድዩ፣ መሓዛና ድዩ፣ ዓርክና ድዩ፣ መሳርሕትና፣ እግዚኣብሔር ከም ዝመርሓና ኣብዛ ዓመት እዚኣ ኣነ ቃል ኣቱ ኣለኹ። ኣብዛ ዓመት እዚኣ ኩላትና ሰለስተ ሰብ፣ እስኪ እዳውኩም ኣልዕሉ። ኣብ ዓመት 360 days፣ ሓንቲ ወርሒ 28 መዓልቲ እየን ጎዲለንአን ዘለዋ። ብምሉእ ኣሎ 300 መዓልቲ ኣለና ማለት እዩ። ኣብዘን 300፣ ኣብ 100 መዓልትስ ሓደ ሰብ ማለት ኢና። ኣብ 100 መዓልትስ ሓደ ሰብ፣ ቡያ መንግስቲ ኣምላኽ ትሰፍሕ። ለማናይሲ እንጌራ ትርከበላ ቦታ ምስ ረኸበ፣ ነቲ ለማናይ ዓርኩ ኸይዱ፣ "እንጌራ ትርከበላ ቦታ ኣብዚ ኣላ" ኢሉ ይነግሮ እዩ። ንሕና ኸኣ ለመንቲ ኢና፣ ናይ ጎይታ ኢና። እንጌራ ዘለዎ ቦታ፣ ፈውሲ ዘለዎ ቦታ፣ ጸጋ ዘለዎ ቦታ ኣሎ። ረኺብናን ጥዒምናን ኣለና። ኣብ ጎይታ ዝረኸብናዮ ምስ ካልኦት ዘይረኸብዎ ክንካፈል ከኣ እግዚኣብሔር ይሓግዘና። እስኪ ሰለስተ ሰብ፣ ሰለስተ ሰብ። ዋይ ፈሪሖም ጃጀውቲ። ፈራሓት መንግስቲ ኣምላኽ ኣይወርስዋን እዮም። ተባዓት እዮም ንመንግስቲ ኣምላኽ ዝወርሱ። ክወፅእ እየ ኢልና ብእምነት ኣመንኩ፣ ኣሚነ ኸኣ እንታይ ገበርኩ? ተዛረብኩ። ኣመንኩ፣ ወጻእኩ። እግዚኣብሔር ኣሚኖም ንዝወፁ ምስኦም ክወፅእ እዩ። ኣይከውንን እዩ፣ ኣይከኣልን እዩ ኣይንበል፣ ንኺድ። ሰለስተ ክንረክብ ዲና? እንተበዚሖም ኣርባዕተ ሓሙሽተ ጽቡቕ፣ እታ ዝኸኣልናያ ንግበር። ሰለስተ ታርጌት ጌርና ንውፃእ፣ ካብኡ ንላዕሊ እውን እግዚኣብሔር ክህበና ይኽእል እዩ። ክብሪ ንኣምላኽ ይኹን። መተንባህታታት ብዙሕ የብልናን። ቅድሚ ናብ መተንባህታ ምኻደይ ነቲ ኣብ ጥቓኹም ዘሎ ሰብ ንኣኻ ብምርኣይ ኣብ ቤት እግዚኣብሔር ሕጉስ ኢለ ኣለኹ ኢልኩም ሰላም በልዎ። ጽቡቕ ጌርኩም ሃግ ግበርዎ ኢኹም። ንኣኻትኩም ኣብ ቤት እግዚኣብሔር ብምርኣይ ሕጉስ ኢለ ኣለኹ። ሳሚ ሓወይ፣ ንኣኻ ብምርኣይ ሕጉስ ኢለ ኣለኹ። ክብሪ ሃግ ክበኒ ዝመፀ መሲልኒ ነይሩ። ሓደ መዓልትስ መስዋእቲ ገይሩ ብዚኣ መፂኡ ሃግ ሂብኒ ዝፈልጥ ደ የለ? ኣንታ ንስኻትኩምሲ ዋላ ሓደ ዝመፅእ የለን ሃግ ዝበኒ። ንዓ ወደይ ሳሚ ብሩኽ የለ ሪኢኻ? ንዓኻ ብምርኣይ ብሩኽ። ክብሪ ንኣምላኽ። የሱስ ጎይታ እዩ። ምስ ኣሕዋትኩም ኣዚኹም ዶ ትፋተዉ? ገጽ ኣሕዋትኩም ብምርኣይ ኣዚኹም ትሕጎሱ ዶ? ክርስትያን ምዃንካ ምልክቱ ሓደ ንሱ እዩ። ገጽ ኣሕዋት ምስ ረኣኻሲ ትሕጎስ፣ ዋላ ጽልኡኻ ዋላ ዝኾነ ዓይነት ይኾኑ፣ እቲ ልብኻ ግን ፍትው የብሎም። ብገርም ኮይ ፍትው ኣብቲ ውሽጥኻሲ ይርዳእካ። ኣብ ቃል ኣምላኽ እንታይ ይብል? ብክርስቶስ ገይሩስ ፍቕሪ ኣምላኽ ኣብ ልብና ብብዝሒ እንታይ ስለ ዝኾነ? ስለ ዝፈሰሰ፣ ፈሲሱ። እቲ ፍቕሪ ኣምላኽ ኣብ ልብና ፈሲሱ ስለ ዝኾነስ ካባና ክወፅእ ከሎስ ምፍቃር እምበር ምጽላእስ ካባና ኣይወፅእን እዩ ማለት። ዝተለወጠ ሰብ ባህርያቱ ከፍቅር ብምድላይ እዩ ዝግለጽ ማለት እዩ። ናይ ጎይታ ምዃንካስ ከተፍቅር ብምድላይካ እንታይ ኮይነ እየ ዝፈቱ ዘለኹ ሰብ ክሳዕ ትብል ይገብረካ ማለት እዩ። ስለዚ ምልክት ምድሓንና ኸኣ እዩ። ነዚ ኣሕዋትና ብምርኣይ ኣዚና ኢና ንሕጎስ። ክብሪ ንኣምላኽ ይኹን። ኣብ ቃል እግዚኣብሔር ክንከይድ ኢና። መተንባህታ፣ ክልተ መተንባህታ ክብል እሞ ድሕሪኡ ናብ ቃል ኣምላኽ ክንከይድ ኢና። ሓንቲ እታ ናይ ዕለት 17 ዘላህና ቀዳም መዓልቲ ፌብሩዋሪ 17 ናይ ሰብ ሓዳር፣ ንሰብ ሓዳር ዝተዳለወ ኣገልግሎት ናይዚ 2024 ቀዳመይቲ ኣኼባና እያ ክትከውን። ስለዚ ኩልኹም ሰብ ሓዳር፣ ከምኡ እውን ንሓዳር ንምግባር ኣብ መደብ ዘለኹም ኣብዚ ፕሮግራም እዚ ክትካፈሉ ሰዓት 5 PM ይኸውን። ኩልኻትኩም ክትመፁ ሓደራ ይብል። ግሩም ዝኾነ ግዜ እዩ ክህልወና። ናይ ትምህርቲ ግዜ፣ ናይ ጸሎት ግዜ፣ ናይ መመዓዓድ ግዜ ክህልወና እዩ። መጺእኩም ክትካፈሉ ሓደራ ይብል። ተመዝገቡ፣ ተመዝገቡ ኢለ ኣለኹ። ኣነ መጀመርያ ተመዝጊበ፣ ግን ካልእ መደብ እውን ኣለኒ። መገሻ ኣለሃኒ ሽዓ መዓልቲ ንሲያትል ክኸይድ እየ። ናይ ሲያትል ቤተ ክርስቲያን ኣብ ክልተ ተመቒለን ነይረን። ብዙሕ ጸዓትን ጻዕርን ጸሎትን ይግበር ነይሩ። ኣምላኽ መዲብዎ እተን ክልተ ዝነበራ ከምዚ ንሕና ሓደ ዝኾንናዮ ሓደ ኮይነን ኣለዋ። ክብሪ ንኣምላኽ ይኹን። ብርሃን ህይወት ቤተ ክርስቲያንን ፊላደልፊያ ቤተ ክርስቲያንን ብሓንሳእ ተጸንቢረን ሕጂ ብርሃን ህይወት ፊላደልፊያ ቤተ ክርስቲያን ኮይነን ኣብ ሓደ ጽላል ንእግዚኣብሔር ኣምላኽ የኽብራ ኣለዋ። ኣብቲ ቦታ ኣገልጋሊ ኮይነ ተዓዲመ ክኸይድ እየ ማለት እዩ። ኣብኡ ክውዕል እየ ሽዑ መዓልቲ። ኩልኻትኩም ሰብ ሓዳር ዝኾንኩም ግና ሓደራ ክትመፁ። ኣብዚ ልበይ ብዛዕባ እዚ ናይ ሰብ ሓዳር ክሓትት ከለኹስ ሽዑስ ናይ ፍቑራት መዓልቲ እዩ ዝብል ሓሳብ መፂንስ ንኤልሳስ ፊዮሪ ሒዘላ ክመፅእ ሓሲበ ነይረ ኣብቲ ኣኼባ ማለት እዩ። እቲ ኣኼባስ ሓንቲ ሮዝ ሒዘ ክመፅእ ኢለ ሓሲበ ነይረ እሞ እዞም ሰብ ናይ ሓዳር መምሃራን እንተፈቒዶም ኩልኹም እቶም ኣሰብኡት ናይ ሓዳር ሰብ ሓዳር ዝኾንኩም ሓሓንቲ ፍላወር ሒዝኩም ምፁ። ሽዑ ንኹለን ኣንስትኹም ዕምባባ ክትብወን ሓደራ ይብለኩም ማለት እዩ። እዚኣ ንዓኹም ሆምወርክ ሂበ ይኸይድ ኣለኹ ማለት እዩ። ክብሪ ንኣምላኽ ይኹን። ኣሜን ዶ? እንታይ ደኣ ኩሪ ኢልኩም ዕምባባ ምፅኡ። ኣነ ከምፅእ ምስ በልኩ ስሒቕኩም፣ ናባኻትኩም ምስ መፀት ግን ዋላ ፍሽኽሽኽ ኣይበልኩም፣ ኣይተበረሃኩምን። እተበረሃኩም ኢድኩም ኣልዕሉ። እዚ እዮም ፍሉጣት፣ ሪኻ ፍሉጣት። ዘይተበረሆም ከ ኣለዉ። መጀመርያ ግዜ ምስ ኤልሳ ምስ ተፋለጥና ክትበፅሓኒ ኢላ ንዳላስ ምስ መፀት ፊዮሪ ገዚኤላ። ፊዮሪ ገዚኤ ክኸይድ ከለኹ ሓደ ዓርከይ ከዓ ኣንታ ተፀሊልካ፣ ኣንታ ሕማቕ እባ ኣይተልምደልና፣ ፊዮሪ ደኣ ንምንታይ ኢልካ ኢኻ ኢሉ። ዋ፣ ሕማቕ ተረኣእየልና ኣለኻ ኢሉኒ። ናህና ባህልና ኣይኮነን፣ ብርግፅ ግን ፅቡቕ ነገር እዩ፣ ዘሐጉስ ነገር እዩ እሞ ገሌና ዘይለመድናዮ ስለ ዝኾንና ዓቕልና ፅብብ እዩ ዝብለና። ገለ ነገር ክንገብር ኣይረኣናዮን፣ ኣቦና ክገብር ኣይረኣና፣ ኣባሓጎና ክገብር ኣይረኣና፣ I love you ክብል ኣይሰማዕና፣ ሃኒ ክብል ኣይሰማዕና፣ ቤቢ ክብል ኣይሰማዕና። ሕጂ ግበርዎ ምስ በለና ዓቕልና ፀቢብና ማለት እዩ። ግበርዎ ምስ ተባሃልና ግን ክግበር ኣለዎ። ኣዝዩ ኣገዳሲ እዩ። እግዚኣብሔር ይሓግዘና። እቶም ኣሰብኡት ኣሜን ዶ? ኣምላኽ ሓግዘና። ክብሪ ንኣምላኽ ይኹን። ካብ ዘለናዮ ሓፍ ክንብል ኢና። ሓንቲ ካልኣይቲ መተንባህታ ከዓ እዚ ናይ ግሩፕ 5፣ ግሩፕ 5 ብመንግስቲ ተፈቒዱ ዘሎ ሓሓሙሽተ ኮይንካ እዚ ዌልካም ኮርፕ ዝብል መብዛሕትና ብዙሓት ንቤተሰብና ንገለ ጌርና ኣለና፣ ገሌና ከዓ ዘይገበርና ክንህሉ ንኽእል ኢና። ብቴሌፎን ብቴክስት እናገበሩ ኣብ ዓዲ ዘለዉ፣ ኣፍሪቃ ዘለዉ ይሓቱና እዮም። ሰብ ዘይብሎም ኣገልገልቲ ኣመንቲ ካብ ዝወፁ ካብ ዓዶም 10 ዓመት፣ 15 ዓመት ዝገበሩ ምንም ተስፋ ዘይብሎም ኣብ ወፃኢ ክወፁ ዝፅበዩ ዘለዉ በጃኹም ሓግዙና፣ ሓግዙና ይብሉና እሞ ከመይ ከም ንገብር ከዓ ይጠፍኣና። ስለዚ ዝኾነ ዘይሓግዝኩም ኣብ ግሩፕ 5 ዘይኣተኹም እንተለኹም ሽምኩም እንተትህቡ እሞ ሓቢርና ዋላ ሓደ ክልተ ሰለስተ ሰብ ስፖንሰር ተንገብር። ሰብ ዘይብሎም፣ ሰብ ዘለዎ ሰብ ኣለዎ። ሰብ ዘለዎ ራፊዱ መውት ብልዎ፣ ሰብ ዘለዎ ኩሉ ተገይሩሉ እዩ። ሰብ ዘይብሉ ግን ሰብ የብሉን፣ ኣምላኽ እዩ ዘለዎ። ስለዚ ነቶም ዘይብሎም ክንገብረሎም ክንፅዕር፣ ኣብ መወዳእታ ምስ ወዳእና ፕሮግራም ፍቓደኛታት እንተኾንኩም ንሓወና ዮሴፍ ማና ሽምኩም ሃብዎ እሞ ምንም ኣይትሸገሩ። ብዛዕባ ገንዘብ ብዛዕባ ገለ ብዙሕ ኣይሓትትን እዩ። ገንዘብ ተውፅኦ ነገር እውን የለን። ኣብቲ ኩሉ ዝግበር ክንተሓባበር ኢና። ምስ መፁ ናበይ ክቕመጡ ኢልኩም ኣይትሸገሩ። መቐመጢ እውን ከነዳልወሎም ንኽእል ኢና። ኣብኡ ጥራይ ይብፅሑ። ጸገም የብሉን። ስለዚ እቶም ፈቓደኛታት ዝኾንኩም ግብሪ ሰናይ ንምግባር ንሓውና ዮሴፍ ማና ሃብዎ እሞ በብሓሙሽተ እናገበርና እንኽእሎ ክንገብር ክንፍትን ኢና ማለት እዩ። እታ ዕድል ሓንቲ ዕድል ሓንቲ ዊንዶው እያ። ከይትኽእል እያ ክንረኽባ ዘይንኽእል። 120,000 ኣቢሎም እዮም ክመፁ ተመዲቦም ዘለዉ ካብ ኩሉ ዓሌት ማለት እዩ። ስለዚ እቲ ዕድል ከምዚ ዕድልካ እዩ። ንፍትን ተኾነሎም ክብሪ ንኣምላኽ፣ ተዘይኮነሎም ከዓ ጌርና እንዲና ዓቕምና ፈቲና ንብል ማለት እዩ። ክብሪ ንኣምላኽ። እዚኣ ክብለኩም ይደሊ። ቀጺልና ኣብቲ ሃረር ኢልና ክንሰምዖ ዝመጻና ቃል እግዚኣብሔር ክንከይድ ኢና። መጽሓፍ ቅዱስና ሒዝና ንላዕሊ ከነብል ኢና፣ ኣዋጅ ክንእውጅ ኢና። ብሓደ ኮይንና እዚ መጽሓፍ ቅዱስ እዚ ናተይ እዩ፣ እቲ ኣብኡ ተጻሒፉ ዘሎ ኩሉ ግና ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ክብሪ ንኣምላኽ። ደው ኢልና ከለና ንኽብሪ ጎይታ ካብ ቀዳማይ ዮሃንስ ቀዳማይ ምዕራፍ ካብ ጥቕሲ 1 ስጋዕ ጥቕሲ 10 ዘሎ እቲ ብቐዳማይ ዝጀመርናዮ ክንውድኦ ኢና፣ ንሱ ከነንብቦ ኢና እሞ ኣንቢብና ጸሊና ኣብቲ ቃል ኣምላኽ ክንከይድ ኢና። እቲ ካብ መጀመርታ ዝነበረ ንሕና ዝሰማዕናዮ፣ እቲ ብዒንትና ዝረኤናዮ፣ እቲ ዝጠመትናዮ፣ ኣእዳውና እውን ዘረምሰስኦ ብዛዕባ እቲ ቃል ህይወት፣ ህይወት ድማ ተገልጸት። ነታ ምስ ኣቦ ዝነበረት ንኣና ኸኣ እተገልጸት ናይ ዘለኣለም ህይወት ርኢናያ ኢና እሞ ንምስክር ንነግረኩም እውን ኣሎና። ንስኻትኩም ድማ ምሳና ሕብረት ምእንቲ ክህልወኩም ኢልና እቲ ዝረኤናዮን ዝሰማዕናዮን ንዓኻትኩም ንነግሮ ኣሎና። ሕብረትና እውን ምስ ኣቦን ምስ ወዱ የሱስ ክርስቶስን እዩ። ሓጎስና ምእንቲ ክምላእ ኢልና እዚ ንጽሕፈልኩም ኣሎና። እግዚኣብሔር ብርሃን ምዃኑን ኣብኡ ኸኣ ሓንቲ እኳ ጸልማት ከም ዘይብሉን እታ ካብኡ ዝሰማዕናያ ንኣኻትኩም እውን እንነግራ ዘሎና መልእኽቲ እዚኣ እያ። ምስኡ ሕብረት ኣሎና ኢልናስ ኣብ ጸልማት እንተተመላለስና ንሕሱ፣ ሓቂ እውን ኣይንገብርን ኢና ዘሎና። ከምቲ ንሱ ኣብ ብርሃን ዘሎ፣ ኣብ ብርሃን እንተተመላለስና ግና ንሓድሕድና ሕብረት ኣሎና። ደም የሱስ ክርስቶስ ወዱ እውን ካብ ኩሉ ሓጢኣትና የንጽሃና እዩ። ሓጢኣት የብልናን እንተበልና ንርእስና ንጥብር ኣሎና፣ እታ ሓቂ እውን ኣባና የላን። ሓጢኣትና እንተተናዘዝና ንሓጢኣትና ይቕረ ክብለልና፣ ካብ ኩሉ ዓመፃና እውን ከንጽሃና እሙንን ጻድቕን እዩ። ሓጢኣት ኣይገበርናን እንተበልና ሓሳዊ ንገብሮ፣ ቃሉ እውን ኣባና የሎን። ንጸሊ። እግዚኣብሔር ኣምላኽና፣ ኣብ ቅድሜኻ ቀሪብና ኣሎና። ኩሎም ደቅኺ ካብ እግዚኣብሔር ዝተማህሩ ክኾኑ እዮም፣ ሰላም ደቅኺ ዓቢ ክኸውን እዩ ከም ዝበልካ፣ ወእግዚኣብሔር መሃረና፣ ብቓልካ ተዛረበና። ንውሽጢ ሰብ ተስምዖ ንስኻ ጥራሕ ኢኻ። ወእግዚኣብሔር ንውሽጥና ብቓልካ ኣስምዓዮ። ቃልካ ከም ሰይፊ ኣብ ውሽጥና ሰንጢቑ ክኣቱ፣ ከጥዕየና፣ ክልውጠና፣ ናባኻ ኣቢሉ ከቕርበና፣ በዛ ሰዓት እዚኣ ብስም ኢየሱስ ክርስቶስ ንጽሊ ኣሎና። ወእግዚኣብሔር ምግልሃት ሃበና፣ ቃልካ ግለጸልና። እንሆ ምኽፋት ቃልካ የብርህ፣ ንገርህታት ከኣ ጥበብ ይህቦም ጽሑፍ እዩ እሞ፣ ምኽፋት ቃልካ ከብርሃልና፣ ኣብ ማእከልና ብርሃን ቃልካ ክበርህ ብስም ኢየሱስ ክርስቶስ ንጽሊ ኣሎና። ተሪፉ ዘሎ ግዜና ኩሉ ንስኻ ግዝኣዮ። ኩሉ ክብሪ ንስምካ። ምሳና ስለ ዘሎኻ ተመስገን ብስም ኢየሱስ። ኣሜን። ኣብ ዘለናዮ ኮፍ ክንብል ኢና። ኣብ ዝሓለፈ ከም ዝረኣናዮ ኣምላኽ ንሰብ ክፈጥሮ ከሎ እቲ ዘለኣለማዊ ምኽሩን ድልየቱን ዕላምኡን ምስ ሰብ ሕብረት ምእንቲ ክህልዎ ከም ዝኾነ ኣብ ዝሓለፈ ተዛሪብናሉ ኣሎና። ኣምላኽ ምስ ሰብ ሕብረት ክገብር፣ ሰብ ድማ ምስ ፈጣሪኡ ሕብረት ክገብር። ኣምላኽ ሰብ ክፈጥር ከሎ ሰብ ንኣምላኽ ክፈልጦ፣ ምስ ፈጣሪኡ ኸኣ ርክብ ክገብር፣ ፍጹም ግጡም ዝኾነ ሓድሕዳዊ ሕብረት ክህልዎ ኢሉ እዩ ኣምላኽ ንሰብ ፈጢርዎ። መጀመርያ ቅድሚ ሓጢኣት ኣብ ዓለም ምእታዉ ኣብ ገነት ኤደን ኣምላኽን ሰብን ብዘይ መኸላእታ ሙቕ ዝኾነ ሕብረትን ሓድነትን እዩ ነይርዎም። ሓጢኣት ምስ ኣተወ ግና እቲ ዝነበረ ሙቕ ሕብረት ተበትከ። ኣምላኽ ነቲ ዝፈረሰ ሕብረት ሰብን ኣምላኽን ክመልሶ ኢሉ ድማ ንኣብርሃም ፈልዩ ካብ ማእከል ህዝቢ ጸውዖ። ምስኡ ድማ ኪዳን ገበረ። እቲ ኪዳን ካብ ኣብርሃም ናብ ወዱ ናብ ይስሐቅ ሓለፈ። ካብ ይስሐቅ ድማ ናብ ያዕቆብ፣ ናብቲ እስራኤል ዝተሰምየ ቀጸለ። ኣምላኽ ንእስራኤል ኣብ ማእከልኩም ክነብር ድንኳን ትኸልለይ ኢሉ ኣብ ማእከል ህዝቢ እስራኤል ክሓድር ማሕደሩ ገበረ። ኣምላኽ እቲ ዘለኣለማዊ ዘይልወጥ ምኽሩ ምስ ኩሎም ዓሌታት ምድሪ ሕብረት ክገብር ስለ ዝደለየ ቅድም ምስ እስራኤል ዝጀመሮ ሕብረት ብኣብርሃም ገይሩ፣ ደሓር ምስ ሓደ ዓሌት ጥራይ ዘይኮነ እቲ ሕብረት ክህልዎ ዝደለዮ ኸዓ ምስ ኩሉ ዓሌታት ምድሪ ሕብረት ክገብር ደለየ። ነዚ ዕላምኡ ተግባራዊ ክገብሮ ድማ ነቲ ብሓጢኣት ምኽንያት ዝፈረሰ ሕብረት ኣምላኽን ሰብን ክሕድሶን ክመልሶን ኢሉ ንሓደ እቲ ዘለኣለማዊ ወዱ ዝኾነ የሱስ ክርስቶስ ናብ ዓለም ለኣኾ። እዚ ሓቂ እዚ ድማ ኣብቲ ጎይታናን መድሓኒናን የሱስ ክርስቶስ ዝጸለዮ ጸሎት ተንጸባሪቑ ንረኽቦ ኢና። ኣብ ወንጌል ዮሃንስ ምዕራፍ 17 ቅድሚ መስዋእትነት የሱስ ክርስቶስ እቲ ናይ ክህንነት ጸሎት ክጽሊ ከሎ፣ ከማልድ ከሎ ምእንቲ ዓለም፣ የሱስ ክርስቶስ እቲ ድልየት ኣምላኽ እንታይ ከም ዝኾነ ኣብቲ ጸሎቱ ኣንጸባሪቕዎ ንርኢ ኢና። ከምዚ ክብል ኣብ ጥቕሲ 21 ኣብ ምዕራፍ 17 ወንጌል ዮሃንስ፣ ዓለም ንስኻ ከም ዝለኣኽካኒ ምእንቲ ክትኣምንሲ፣ ወኣቦይ፣ ከምቲ ንስኻ ኣባይ ዘሎኻ ኣነ እውን ኣባኻ፣ ከምኡ ድማ ንሳቶም ኣባና ሓደ ክኾኑ፣ ኩላቶም ሓደ ምእንቲ ክኾኑ እልምን ኣለኹ። ብሓድነት ፍጹማት ክኾኑ፣ ዓለም ድማ ከምቲ ንኣይ ዝለኣኽካንን ዘፍቀርካንን፣ ከምኡ ንኣታቶም ከም ዘፍቀርካዮም ምእንቲ ክትፈልጥሲ፣ ንሕና ሓደ ከም ዝኾንና፣ ኣነ ኣባታቶም ንስኻ እውን ኣባይ ሓደ ምእንቲ ክንከውን፣ እቲ ዝሃብካኒ ክብሪ ሃብክዎም ኢሉ ይጽሊ። እቲ ዕላማ ኣምላኽ፣ ኣምላኽ ምስ ሰብ ሓደ ክኸውን፣ ሓድነት ክገብር እዩ። እቲ ሓድነት ድማ ከምቲ ኣቦን ወድን፣ እግዚኣብሔር ኣቦን ወዱ የሱስ ክርስቶስን ዘለዎም ሕብረት ዓይነት ክህሉ፣ ኣብ መንጎ ሰብን ኣምላኽን ፍሉይ ዝኾነ ሕብረት ክህሉ እዩ ጎይታናን መድሓኒናን የሱስ ክርስቶስ ኣብዚ ክጽሊ ከሎ ኢልዎ ዘሎ። ከምቲ ንስኻ ኣባይ ዘሎኻ ኣነ እውን ኣባኻ፣ ከምኡ ድማ ንሳቶም ኣባና ሓደ ክኾኑ። ብዛዕባ ሰብ፣ ብዛዕባ እቶም ብደሙ ዘጥርዮም ናቱ ዝኾኑ፣ እግዚኣብሔር ምስ ሰብ ክነብር፣ ሰብ ምስ እግዚኣብሔር፣ እግዚኣብሔር ምስ ሰብ ሓደ ሕብረት ክገብር ናይ እግዚኣብሔር ናይ መወዳእታ ዕላማ ምዃኑ እዩ ቃል ኣምላኽ ዝነግረና። እቲ ኣብዚ ሕጡብ ጽሑፍ ዘንበብናዮ፣ ነቲ ኣብ መንጎ ኣቦን ወዱ የሱስ ክርስቶስን ዘሎ ግጡም ሕብረት እናነገረ፣ ነቲ ኣብ መንጎ ሰብን ኣምላኽን ዝነበረ ሕብረት ብሓጢኣት ድማ ዝፈረሰ ክሕደስ፣ ሪስቶር ክኸውን እዩ ጎይታናን መድሓኒናን የሱስ ክርስቶስ ነብኡ እግዚኣብሔር ብጸሎት እተማሕጸኖ። ነቲ ኣብ መንጎ ሰብን ኣምላኽን ክህሉ ዝግባእ ሕብረት ክገልጽ ከሎ ድማ፣ ምስቲ ኣብ መንጎ ኣቦን ወድን ዘሎ ግጡምን ፍጹምን ዝኾነ ሕብረት እናኣመናጸረ እዩ ገሊጽዎ። ማለት፣ ከምቲ ወዲ ምስ ኣቦ ዘለዎ ፍጹም ግጡም ሕብረት፣ ከምኡ ድማ ኣብ መንጎ ሰብን ኣምላኽን ግጡምን ፍጹምን ዝኾነ ሕብረት ክህሉ እዩ ጎይታና ለሚኑ። እቲ መዐቀኒ ሕብረት ሰብን ኣምላኽንሲ፣ እቲ ኣብ መንጎ ኣቦን ወድን ዘሎ ሕብረት ከም ዝኾነ ኣብዚ የርእየና ኣሎ። ምስ ኣቦ፣ ምስ እግዚኣብሔር ሕብረት ክህልወና ኣምላኽ ዝደልዮስ፣ ከምቲ ኣብ መንጎ የሱስ ክርስቶስን ኣብ መንጎ ኣቦ እግዚኣብሔር ኣቦን ዘሎ ሕብረት ክህልወና ሕብረት እዩ ዝደሊ። ከምቲ ኣብ መንጎ ኣቦን ወድን ዘሎ ዓሚቕ ዝኾነ ሕብረት፣ ዓሚቕ ዝኾነ ፍቕሪ ኣብ መንጎ ሰብን ኣምላኽን ክህሉ እዩ እቲ መደብ ኣምላኽ። እዚ ጎይታናን መድሓኒናን የሱስ ክርስቶስ ዝጸለዮ ጸሎት ሕብረት ድማ ብመስዋእቲ ሞት በጃነት የሱስ ክርስቶስ ተፈጺሙ እዩ። ንክርስቶስ ዝኣምን ዘበለ ሓቀኛ ኣማኒ ምስ ኣምላኽ ብክርስቶስ ግጡም ዝኾነ ሕብረት ኣለዎ። እዚ ግጡም ሕብረት እዚ ማለት ኣምላኽ ምስ ሰብ፣ ሰብ ድማ ምስ ኣምላኽ፣ ወይ ኣምላኽ ምስ ሰብ፣ ኣምላኽ ኣብ ሰብ፣ ሰብ ድማ ኣብ ኣምላኽ ዝብል ግጡም ዝኾነ እዚ ኣምር እዚ ኣብ መልእኽትታትን ኣብ ቃል ኣምላኽ ኩሉ ኣብቲ ሃዋርያት ዝጸሓፍዎ ተገሊጹ ንረኽቦ ኢና። ኣብነት ክኾነና ኣብ ዕብራውያን ምዕራፍ 6 እቲ ናይ ዕብራውያን ጸሓፊ ኣብ መንጎ የሱስ ክርስቶስን ኣብ መንጎ ኣምላኽን ዘሎ ሕብረት ልክዕ ከምኡ ድማ ኣብ መንጎ ሰብን ኣብ መንጎ ስሉስ ኣምላኽን ግጡም ዝኾነ ሕብረት ከም ዘሎ ገሊጹልና ኣሎ። ናይ ዕብራውያን ጸሓፊ ከምዚ ይብል፣ ስለዚ ኸኣ ኣምላኽ እቲ ምኽሩ ከም ዘይልወጥ ነቶም ወረስቲ ተስፋ ኣዝዩ ኸርእዮም ምስ ደለየ ብማሕላ ኣብ መንጎ ኣተወ። በተን ኣምላኽ ክሕስወለን ዘይክእላ ክልተ ዘይልወጣ ነገር ጌርና ንሕና ነታ ኣብ ቅድሜና ዘላ ተስፋ ንምሓዝ ሃዲምና ዝወጻእና ብርቱዕ ምጽንናዕ ክንረክብ ኢና። ንሳ ድማ ከም መልህቕ ነፍሲ ድልድልትን ጽንዕትን እያ እሞ ናብቲ የሱስ ከም ማዕርግ መልከ ጼዴቅ ንዘለኣለም ሊቀ ካህን ኮይኑ ከም መራሒ ምእንታና ዝኣተዎ ውሽጢ እቲ መጋረጃ እተኣተውና ኢና ይብለና። የሱስ ብደሙ ገይሩ ኣብቲ ህላውነት ኣምላኽ፣ ኣብቲ መቕደስ ናይ ኣምላኽ፣ ኣብቲ ቅድስተ ቅዱሳን ከም ዝኣተወ፣ ንሱ ከም ዝኣተወ ንዓና ኸኣ ብኡ ጌርናስ ኣብቲ ንሱ ዝኣተዎ ክብሪ ክንኣቱ ገይሩና እዩ። የሱስ ብደሙ ብመስዋእቲ ሞቱ ገይሩ እቲ ኣፍ ደገ ከፊቱ ንሱ ኣትዩ ኣብቲ ናይ ኣምላኽ ህላውነት ኣትዩ ንዓና ኸኣ ሒዙና ኣብኡ ክንኣቱ ገይሩና እዩ። እዚ ድማ ኢሉና ዘይልወጥ፣ ጽኑዕ፣ ድልዱል፣ ሓደ እኳ ክልውጦ ዘይክእል፣ ሓደ እኳ ክሰብሮ ዘይክእል፣ ልዕል ዝበለ ሓይሊ ይኹን ትሕት ዝበለ ሓይሊ ክልውጦ ዘይክእል እዩ። ከመይሲ ኣምላኽ ብዛዕባ እዛ ኪዳን እዚኣ ክዛረብ ከሎ፣ ኣብቲ ብሉይ ክዛረብ ከሎ ብክልተ ዘይልወጣ ቃል ገይሩ ከም ዘጽንዖ ይነግር። እተን ክልተ ዘይልወጣ ኸኣ ሓንቲ ተስፋ እያ፣ እታ ካልኣይቲ ኸኣ ማሕላ እያ። እግዚኣብሔር ንኣብርሃም ተስፋ ሂብዎ፣ ነቲ ተስፋ ጽኑዕ ምዃኑ ከረጋግጸሉ ምስ ደለየ ድማ ብኻልእ ካብኡ ዝዓቢ ክምሕለሉ ዝኽእል ስለ ዘይብሉ እግዚኣብሔር ብርእሱ ምሒሉ ንኣብርሃም እቲ ዝኣተዎ ተስፋ ከም ዘይልውጠሉ ብርእሱ መሓለ። ከም መልህቕ ጽኑዕ ዝኾነ ዘይልወጥ ኢሚዩተብል ዝኾነ ናይ እግዚኣብሔር ቃል ኪዳንን ተስፋን ማሕልኡን ብፍጹም ኣይልወጥን እዩ። በዚ ማሕላ እዚ ንኣብርሃም ኪዳን ከም ዝኣተወሉ ብወዱ ብየሱስ ክርስቶስ ገይሩ ኸኣ ንኣና ብዘይልወጥ ማሕልኡ ብዘይልወጥ እቲ ዝገበሮ ኪዳኑ ገይሩ እግዚኣብሔር ብወዱ ብየሱስ ክርስቶስ ምስኡ ምስ ርእሱ ዓሪቑና፣ ምስኡ ሕብረት ኣሎና። ኣብቲ ወዱ የሱስ ክርስቶስ ዝኣተዎ ክብሪ ኣምላኽ ኣብኡ ድማ ብየሱስ ክርስቶስ ኣቲና ኢና ይብለና ኣሎ። ክብሪ ንኣምላኽ ይኹን። ስለዚ ምስ ኣምላኽ ግጡም ዝኾነ ሕብረት፣ ግጡም ዝኾነ ኮኖንያ፣ ፌሎውሺፕ፣ ርክብ ክገብሩ ዝኽእሉ ፍጡራት ገይሩ ክፈጥረና ከሎ እግዚኣብሔር ኣብ ንሓድሕድና ርክብ ክህልወና፣ ፍቕሪ ክህልወና፣ ሕብረት ክህልወና፣ ልዕሊ ኩሉ ግና ምስ እግዚኣብሔር ኣምላኽ ግጡም ዝኾነ ሕብረት ክህልወና ብኹሉ ሓይልናን ብኹሉ ነፍስናን ብምሉእ ልብናን ብኹሉ ሓሳብናን ንእግዚኣብሔር ኣፍቂርናዮ ምስኡ ገጢምና ክንነብር፣ ምስኡ እናተራኸብና ክንነብር ኢሉ እዩ እግዚኣብሔር ዝፈጠረና። ብምኽንያት ሓጢኣት ተበላሸወ እቲ ሕብረት ከዓ ከምኡ ፈሪሱ ክኸይድ ኣይሓደጎን። ባዕሉ እግዚኣብሔር ባዕሉ ኣንቂዱ ነቲ ሕብረት እንደገና ሪስቶር ገይርዎ፣ ኣሐዲስዎ። ሰብ ምስ ኣምላኽ፣ ኣምላኽ ከዓ ምስ ሰብ ሓደ ክኸውን ገይርዎ እዩ ብወዱ ብየሱስ ክርስቶስ ገይሩ። እዚ ርድኢት እዚ ክህልወና፣ እዚ ርድኢት እዚ ኣብ ልብና እንተሎ ንኣምላኽ ከነምልኾ ከለና ቃል ዓለም ዘለዎ ኣምልኾ ኣይንቕርበሉን ኢና። ብምሉእ ሓይልና፣ ብኩሉ ሓይልና፣ ብኩሉ መንፈስና ብሓቂ ኢና ንኣምላኽ እነምልኾ፣ ብሓቂ ኢና ንኣምላኽ እነመስግኖ። በቲ ዝገበረልና ግብሪ ምስኡ ክንከውን፣ ሓድሕዳዊ ዝኾነ ሕብረት ክህልወና ዝገበረ ኣምላኽ እናዘከርና፣ እቲ ዝሃበና ምድሓን፣ እቲ ዝሃበና በረኸት፣ እቲ ዝሃበና ፍቕሪ፣ እቲ ኣባና ዘረኣዮ ዝገበሮ፣ እቲ ዝሃበና፣ እቲ ዘእተወና ቦታ እናሓሰብና ንእግዚኣብሔር ኣምላኽና እናድነቕናዮን እናመስገንናዮን እናኽበርናዮን ኢና ንነብር። ነዚ ሕብረትና እዚ ከመይ ኢልና ሓቢርና ከም ዘለና፣ እግዚኣብሔር ኣባና ንሕና ድማ ኣብ ኣምላኽ ከም ዘለና ቅዱስ ጽሑፍ ብግሉጽ ገይሩ ይነግረናን የብርሃልናን እዩ። ጴጥሮስ፣ ሃዋርያ ጴጥሮስ ኣብ መልእኽቱ ክጽሕፍ ከሎ ከምዚ ኢሉ ጽሒፉ ኣሎ። ኣምላኽ ኣባና ከም ዘሎ፣ ንሕና ካብ ኣምላኽ ከም ዘለና ብዘገርም መገዲ ገሊጽዎ ኣሎ። 2 ጴጥሮስ ቀዳማይ ምዕራፍ ካብ 1 ክሳዕ 4 ከምዚ ይብል፣ ስምዖን ጴጥሮስ ናይ የሱስ ክርስቶስ ባርያን ሃዋርያን፣ ናብቶም ማዕረ እታ ናትና ዝኽብረታ እምነት ብጽድቂ ኣምላኽን መድሓኒናን የሱስ ክርስቶስ እተመቕሉ፣ ብፍልጠት ኣምላኽናን ጎይታናን የሱስ ኣባኻትኩም ጸጋን ሰላምን ይብዛሕ። እቲ ብፍልጠት ክብሩን ደግነቱን ዝጸውዓና ኣምላኻዊ ሓይሉ ንህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ዝህበና፣ ብኡ እታ ክብርትን ዓባይን ተስፋ ዝረኸብና፣ ኣብ ዓለም ብፍትወት ስጋ ካብ ዘሎ ጥፍኣት ወፂእኩም ተማቐልቲ እቲ ኣምላኻዊ ባህሪ ምእንቲ ክትኮኑ ዝብል እንተርኢናዮ ዘገርም ዝኾነ ቃል ተዘሪቡ ኣሎ። ጴጥሮስ ዝኣመና እምነት ዝደሓነላ ማዕረ እታ ጴጥሮስ ዝደሓነላ እምነት ማዕረ ዝናትና ዝኽብረታ እምነት እያ ዘላትኩም። ንጴጥሮስ ኣሚኑስ ዘጽደቐቶ፣ ንጴጥሮስ ኣሚኑስ ኣብ ክብሪ ኣምላኽ ዘእተወቶ፣ ንዓኻትኩም ከዓ ከምኣ ማዕረ ዝኽብረታ እምነት ኣላትኩም። ናብ ክብሪ ኣምላኽ ናብ ጽድቂ ተእትወኩም ኣላትኩም ኢልዎም ነቶም ዝጸሓፈሎም ኣብ ጶንጦስ፣ ኣብ ገላትያ፣ ኣብ ቆጶዲቅያ፣ ኣብ እስያ፣ ኣብ ቢታንያ ፋሕ ኢሎም ዝነበሩ ኣመንቲ ማዕረ ናይ ጴጥሮስ እምነት ከም ዘላቶም፣ ማዕረ ዝኽብረታ ጽድቂ እተምጽእ እምነት ከም ዝነበረቶም ገሊጹ ኣሎ። ብእምነት ናይ ኣምላኽ ጽድቂ ተቐቢልና ከም ዘለና ይነግር። ሓደ እቲ ካልኣይ ከዓ ተማቐልቲ ኢሉና ኣሎ። ተማቐልቲ ዝብል ቃል ካብቲ ኮይኖኖስ ዝብል ናይ ግሪክ ቃል ዝተተርጎመ እዩ። ዘስምዖ ድማ ግደ ምህላው፣ ክፍሊ ምህላው፣ ተማቓሊ ምዃን፣ ሕብረት ምግባር፣ ፓርቴከር ዝብልዎ ትርጉም እዩ ሓዚሉ ዘሎ። እቲ ኣምላኻዊ ባህሪ ኢልዎ ዘሎ ከዓ ቲዮስ ፎሲስ ይብሎ ብግሪክ፣ ዲቫይን ኔቸር ይብሎ። ስለዚ ተማቐልቲ እቲ ኣምላኻዊ ባህሪ ኮይንኩም ኢኹም ይብለና ኣሎ እዚ ጴጥሮስ። እዚ ክብለና ከሎ ድማ፣ ንሕና ንጎይታ ምስ ተቐበልናዮ ካብ ኣምላኽ ተማቒልናዮ ዘለና ዲቫይን ኔቸር ናይ እግዚኣብሔር ዝኾነ ተማቐልቲ ከም ዝኾንና ኣባና ናይ ኣምላኽ ኔቸር ከም ዘሎ ይነግረና። ባህሪ ኣምላኽ ክብል ከሎ ጠባይ ኣምላኽ ዘመልክት ኣይኮነን። እቲ ኔቸር፣ እቲ ፎሲስ ኢልዎ ዘሎ ኔቸር ብትግርኛ ክትርጎም ከሎ እንድዒ DNA ማለት እዩ። DNA ናይ ኣምላኽ DNA፣ ናይ ኣምላኽ ኔቸር፣ ናይ ኣምላኽ ፎሲስ ተማቐልቱ ኮንኩም ኣለኹም። ኣምላኽ ካብ ርእሱ መቒሉ ንዓኻትኩም ሂቡኩም ኣሎ ኢሉና ኣሎ። ስለዚ እቲ ሕብረትና ኣምላኽ ኣባና፣ ንሕና ኸዓ ኣብ ኣምላኽ ብእምነት ክንጸድቕ ከለና፣ ንየሱስ ክርስቶስ ክንቅበሎ ከለና ኣብ ኣምላኽ ከም ዝኣተና፣ ኣብ የሱስ ክርስቶስ ከም ዝኣተና፣ ንሱ ኸዓ ኣባና ከም ዝኣተወ፣ ማሕደሩ ከም ዝገበረና፣ ሓድሕዳዊ ዝኾነ ምግጥጣም ከም ዝሃለወና፣ ሕብረት ከም ዘለና እዩ ቃል ኣምላኽ ዝነግረና። ጴጥሮስ ከምዚ ኢሉ ተማቐልቲ እቲ ኣምላኻዊ ባህሪ ኮይንኩም ኢኹም ኢሉና። ዮሃንስ ከዓ ከምዚ ኢሉ ነዚ ነገር እዚ ገሊጽዎ ኣሎ። ኣብ መልእኽቲ ዮሃንስ፣ ቀዳማይ መልእኽቲ ዮሃንስ 3ይ ምዕራፍ ጥቕሲ 9 እንተርኢና፣ ካብ ኣምላኽ ዝተወልደ ዘበለ ይብል። ካብ ኣምላኽ ዝተወልደ ዘበለ ዘርኡ፣ ናይ ኣምላኽ ዘርኢ ኣብኡ ይነብር እሞ ሓጢኣት ክገብር ኣይኮነሉን እዩ ኢሉ ይነግረና። ኣብዚ ኸዓ ክነግረና ከሎ ናይ ኣምላኽ ዘርኢ ኣባና ከም ዝኣተወ ይነግረና። ናይ ኣምላኽ ዘርኢ ክብል ከሎ ናይ ኣምላኽ ኔቸር ኢልዎ ኣሎ። እቲ ናይ ጴጥሮስ ብዛዕባ እዩ ዝዛረብ። ከድና ከድና እንተርኢናዮ መንፈስ ቅዱስ እቲ ስሉስ ኣምላኽ ዝኾነ ኣባና በታ ዝኣመንናላ መዓልቲ ከም ዝሓደረ፣ ኣምላኽ ኣባና ከም ዘሎ፣ ኣማኑኤል ኣምላኽ ኣባና ከም ዘሎ እቲ ቃል ኣምላኽ ይነግረና እዩ ማለት እዩ። ኣብ ዮሃንስ ምዕራፍ 1 እንተኸድና እውን ነዚ ነገር እዚ የረጋግጸልና። ኣብ ጥቕሲ 13 ነቶም እተቐበልዎ ብስሙ ንዝኣመኑ ግና ውሉድ ኣምላኽ ክኾኑ መሰል ሃቦም ምስ በለ፣ ንሳቶም ካብ ኣምላኽ እምበር ካብ ደም ወይስ ካብ ስጋ ወይስ ካብ ፍቓድ ሰብኣይ ዝተወልዱ ኣይኮኑን፣ ካብ ኣምላኽ ዝተወልዱ እዮም ይብለና። ከመይ ኢልና ከም ተወለድና እንተመርሚርናዮ፣ መንፈስ እግዚኣብሔር ኣባና መጺኡ እዩ ንመንፈስና ህያው ገይርዎ። መንፈስ እግዚኣብሔር መጺኡ ማሕደሩ ገይሩና። እግዚኣብሔር ኣምላኽ ኣባና ክነብር ጀሚሩ። ኣምላኽ ዘለዎም ሰባት ኮይንና። ኣምላኽ ኣባና፣ ንሕና ኸዓ ኣብ ውሽጢ ኣምላኽ ኣቲና ኢና ድሕሪ ክርስትያን ምዃንና ንነብር ዘሎና። ብሩኻት ኣሕዋት፣ ዘገርም ነገር እግዚኣብሔር ከም ዝገበረልና ንሕሰቦ፣ ንቋጽሮ። እግዚኣብሔር ዘገርም ነገር እዩ። ምድሓንና ቀሊል ነገር ኣይኮነን። ዘገርም ነገር ኢና ረኺብና ዘሎና። ብር እናበልና ክንሕጎስ፣ ክንከይድ ከለና እናዘከርናዮስ ክገርመናን ክደንቀናን ዘለዎ ነገር እዩ። ንዓለም ዘይተገልጸ፣ ንጠቢባን ዘይተገልጸ፣ ንፈላጣት ዘይተገልጸ፣ ንመሳኪን ክገልጸሎም ንዝፈተወ እግዚኣብሔር ገሊጹሎም፣ እግዚኣብሔር ገሊጹልና። ናይ ኣምላኽ ምዃንና እንታይ ከም ዝኾነ ኣብቲ ህይወትና እግዚኣብሔር ብቓሉ ገይሩ ኣብ ቃሉ ዘሎ ምስጢር ብመንፈሱ እናገለጸ ኣብ ከመይ ክብሪ ከም ዘእተወና እግዚኣብሔር ክንርኢ ገይሩና ኣሎ። ኣብ ኣምላኽ ኣለና፣ ኣምላኽ ከኣ ኣባና ኣሎ። ከምቲ ናይ ዓለም ዝነበርናዮ ከምኡ ኣይኮንናን። ካልእ ፍጥረት ኮይንና ኢና። ካብ ኣምላኽ ተወሊድና ኢና። ብመንፈስ ቅዱስ ተወሊድና ኢና። ማሕደር መንፈስ ቅዱስ ኮይንና ኢና። ስምና ኣብ ሰማይ ኣብ ላዕሊ ኣብ መዝገብ ህይወት ተመዝጊቡን ተጻሒፉን እዩ። ኣብ ምድሪ እንተነበርና ምድራውያን ኣይኮንናን፣ ሰማያውያን ኢና። ኣብ ምድሪ እናነበርና ናይ እግዚኣብሔር ጥሪት ኣምላኽ ኢና። ኣብ ምድሪ እናነበርና ካህናት እግዚኣብሔር ኢና። እግዚኣብሔር ዝሓረዮም፣ እግዚኣብሔር ብወዱ ብየሱስ ክርስቶስ ገይሩ ዝወለዶም፣ እግዚኣብሔር ብደም ወዱ የሱስ ክርስቶስ ገይሩ ዝሓጸቦም፣ ዘጽደቖም፣ ጽድቂ ዘልበሶም፣ ኣብ ቤቱ ዝተኸሎም፣ ቅዱሳን ኢሉ ዝጸውዖም ናይ እግዚኣብሔር ዝኾኑ ሰባት ኢና። እቶም ብጎይታ ዝኣመንናን ከም ብሓድሽ ዝተወለድናን። እግዚኣብሔር ኣባይ ይነብር ኣሎ። እግዚኣብሔር ኣባኻትኩም ይነብር ኣሎ። መንፈስ ቅዱስ ኣባይ ይነብር ኣሎ። መንፈስ ቅዱስ ኣባኻትኩም ይነብር ኣሎ። ዘርኢ ኣምላኽ ኣብ ውሽጠይ ኣሎ። ዘርኢ ኣምላኽ ኣባኻትኩም ኣሎ። ባህሪ ኣምላኽ ኣብ ውሽጠይ ኣሎ። ባህሪ ኣምላኽ ኣባኻትኩም ኣሎ። ባህሪ እግዚኣብሔር ኣባኻትኩም ኣሎ። እቲ ፎሲስ ዝበሃል ኔቸር ተተርጒሙ ዘሎ እግዚኣብሔር ባዕሉ ኣባኻትኩም ኣሎ። ጎይታናን መድሓኒናን የሱስ ክርስቶስ ኣብዛ ምድሪ እዚኣ እናተመላለሰ ከሎ፣ ነቲ ሕብረት ኣመንትን ሕብረት ኣምላኽን ክገልጽ ዝተጠቕመሉ ምስላ ኣሎ። ብምስላ ገይሩ ነጊሩና ኣሎ። ሎሚ ንግሆ ኣብ መዝሙርና ክንዝምሮ ኣርፊድና ኣለና። ኣብ ወንጌል ዮሃንስ ምዕራፍ 15 ካብ ጥቕሲ 1 ጀሚርና ከነንብቦ ከለና ይነግረና። ጎይታናን መድሓኒናን የሱስ ክርስቶስ ከምዚ ይብል፣ "ኣነ ናይ ሓቂ ጉንዲ ወይኒ እየ፣ ተኻሊኡ ኸኣ ኣቦ እዩ። እቲ ኣባይ ዘሎ ፍረ ዘይፈሪ ዘበለ ኩሉ ጨንፈር የርሕቆ፣ ነቲ ፍረ ዝፈሪ ዘበለ ጨንፈር ግና ኣዝዩ ምእንቲ ክፈሪ የጽርዮ። ንስኻትኩም ከኣ ሳላ እቲ ዝነገርኩኹም ቃል ድሮ ንጹሃት ኢኹም። ኣባይ ጽንዑ፣ ኣነ እውን ኣባኻትኩም። ጨንፈር ኣብቲ ጉንዲ ወይኒ እንተ ዘይጸንዐ ካብ ርእሱ ክፈሪ ኣይክእልን እዩ። ንስኻትኩም ኣባይ እንተ ዘይጸናዕኩም ከምኡ ኢኹም።" ጥቕሲ 5፣ "ኣነ እቲ ጉንዲ ወይኒ እየ፣ ጨንፈር ከኣ ንስኻትኩም ኢኹም። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እሞ፣ እቲ ኣባይ ዝጸንዕ ኣነ እውን ኣብኡ፣ ንሱ እዩ ብዙሕ ፍረ ዝፈሪ ይብለና፣ ኣባይ ዝጸንዕ ከም ጉንድን ከም ጨንፈርን ገይሩ ንሱ ኣባና ኣሎ፣ ንሕና ኣብኡ ኣለና። እቲ ሕብረትና በዚ መገዲ ገይሩ ይገልጾ። ኣባይ ዘይጸንዕ ዘበለ ከም ጨንፈር ንወጻኢ ተደርብዩ ይነቅጽ፣ ኣኪቦም ከኣ ናብ ሓዊ ይድርብይዎ እሞ ይነድድ። ኣባይ እንተጸናዕኩም፣ ቃለይ እውን ኣባኻትኩም እንተሓደረ፣ ትደልይዎ ዘበለ ትልምኑ እሞ ይኾነልኩም። ብዙሕ ፍረ እንተፈሬኹም፣ ኣቦይ በዚ ይኸብር፣ ደቂ መዛሙርተይ ክትኮኑ ኢኹም። ከምቲ ኣቦ ኣፍቂሩኒ ዘሎ፣ ኣነ እውን ኣፍቂረኩም ኣለኹ፣ ኣብ ፍቕረይ ጽንዑ ኢሉ ይነግረና። ከምዚ ገይሩ ብምስላ ይገልጾ። ስለዚ ሕብረትና ኣዝዩ ዘደንቕ ሕብረት እዩ። ምስ ኣምላኽ ሕብረት ኣሎና። ዮሃንስ እውን ኣብ መልእኽቱ ኣብ መጀመርያ ዘንበብናዮ ንዑ እዩ፣ ኣብ መወዳእታ ክነንብቦ ኢና። ሕብረት ምስ ኣምላኽ ኣሎና፣ ሕብረት ምስ ኣቦ ኣለና፣ ሕብረት ምስ ወዱ ምስ የሱስ ክርስቶስ ኣለና፣ ሕብረት ምስ መንፈስ ቅዱስ ኣሎና። ከምቲ ሕብረት ምስ ኣቦን ምስ ወድን ምስ መንፈስ ቅዱስን ዘለና፣ ንሓድሕድና ኸኣ ከምኡ ሕብረት ይሃልወና ኢሉ እናስፍሖ ክኸይድ ከሎ ንርኢ። ሕብረት ኣሎና። ምስ እግዚኣብሔር ሕብረት ዘይብሉ ኣሎ ድዩ ማእከልና? ሎሚ ሕብረት ከም ዘለካ ፍለጥ። ብጎይታ ኣሚንካ እንተኾንካ፣ መንፈስ ቅዱስ ዝሓደረካ ምዃንካ ፍለጥ። ናይ እግዚኣብሔር ምዃንካ ፍለጥ። ዝውንነካ ካልእ ዋና የብልካን። እግዚኣብሔር ዝዋንኡ፣ ናይ ኣምላኽ ጥሪት፣ ናይ ኣምላኽ ንብረት፣ ናይ ኣምላኽ ገንዘብ፣ ናይ ኣምላኽ ርስቲ ዝኾንካ ምዃንካ ፍለጥ። ነቲ ብጥቓኹም ዘሎ ኣነ ናይ እግዚኣብሔር እየ በሉ። ኣነ ናይ እግዚኣብሔር እየ። ተቢዕኩም ብልብኹም፣ ኣነ ናይ እግዚኣብሔር እየ። ኣነ ናይ እግዚኣብሔር እየ። ኣብ ልዕለይ ክዛረብ ዝኽእል ዋላ ሓደ የለን። ናይ መወዳእታ ቃል ዘለዎ ኣብ ልዕለይ ኣምላኸይ ዝውንነኒ እግዚኣብሔር እዩ። ፋይናል ወርድ ዘለዎ፣ ፋይናል ወርድ። ሰይጣን ፋይናል ወርድ የብሉን። ዓለም ፋይናል ወርድ ኣብ ልዕለይ የብላን። ናይ መወዳእታ ቃል ሰባት የብሎምን። ናይ መወዳእታ ቃል ከባቢየይ ዘለዉ መሓዙተይ ኣዕሩኽተይ የብሎምን። ኣቦይ ኣደይ ዝኾነ ይኹን፣ ናይ መወዳእታ ቃል ኣብ ልዕለይ ዘለዎ ዘፍቅረኒ እግዚኣብሔር እዩ። ኣነ ናይ እግዚኣብሔር፣ እግዚኣብሔር ድማ ናተይ እዩ። ኣነ ናይ ፍትወይ እየ፣ ፍትወይ ድማ ናተይ እዩ። ናይ እግዚኣብሔር ዝኾነ ህዝቢ እየ ዝርኢ ዘለኹ ኣብዚ። ብእግዚኣብሔር እተወነነ፣ እግዚኣብሔር ዝወረሶ፣ ንብረት እግዚኣብሔር ዝኾነ፣ ሕጂ ኣብዚ ምድሪ ንብረት እግዚኣብሔር፣ ካብዛ ምድሪ ምስ ከደ ኸዓ ንብረት እግዚኣብሔር፣ ካብ ሕጂ ንዘለኣለም ንብረት እግዚኣብሔር። ሓደ እኳ ክትንክዮም ኣይሓደገን። ሓደ እኳ ክትንክዮም ኣይሓደገን። ንቕቡኣተይ ኣይትተንክዩለይ። ምእንትኦም ነገስታት ገሰጸ፣ ምእንትኦም ኣኽራናት ኣነቓነቐ። ምእንቲ እቶም ናቱ ገንዘበይ እዮም፣ ጥሪተይ እዮም። እቲ ንዕኦም ዝትንኪ መርዓት ዓይኑ ከም ዝትንኪ እዩ። ናይ እግዚኣብሔር እየ። ናይ እግዚኣብሔር ኢኻ። ናይ እግዚኣብሔር ኢኺ። ንብረት ኣምላኽ ኢና። ብወዱ ብየሱስ ክርስቶስ ምስ ኣመንና፣ ዘርኢ ኣምላኽ ኣባና ምስ ሃለወ፣ ኣምላኽ ብምልኣት ምስ ወረሰና፣ ናይ ኣምላኽ ምስ ኮንና፣ ኣምላኽ ከኣ ናህና ምስ ኮነ፣ ናይ እግዚኣብሔር ምስ ኮና፣ ድሕሪኡ ዘይልወጥ፣ ብክልተ ዘይልወጣ ቃል ተስፋን ኪዳንን ዝተኣስረ፣ ነቕ ዘይብል፣ ኢሚዩተብል ዝኾነ ዘይልወጥ ኪዳን፣ ብዘይልወጥ ፍቕሪ፣ ብዘይልወጥ ምሕረት፣ ብዘይልወጥ ምቕባል እግዚኣብሔር ተቐቢሉና እዩ። ብዘይልወጥ። ክብሪ ንኣምላኽ ይኹን። ማሕደር መንፈስ ቅዱስ ከም ዝኾንና ኣብ ቀዳማይ ቆሮንቶስ ሳልሳይ ምዕራፍ ጥቕሲ 16ን 17፣ ቤት መቕደስ ኣምላኽ ምዃንኩም፣ መንፈስ ኣምላኽ ኣባኻትኩም ሓዲሩ ምህላው ዶ ኣይትፈልጡን ኢኹም? ሓደ እኳ ናታ ቤት መቕደስ ኣምላኽ እንተ ኣማሰነ፣ ኣምላኽ ከማስኖ እዩ። ቤት መቕደስ ኣምላኽ ቅድስቲ እያ። እዛ ቤት መቕደስ እዚኣ እውን ንስኻትኩም ኢኹም። ማሕደር መንፈስ ቅዱስ ኢና። እግዚኣብሔር ዝሓድረሉ ኢና። ስለዚ ክመክር ከሎ ኣብ ቆሮንቶስ ጳውሎስ ነቶም ዝተሓደሱን ዝተለወጡን ኣምላኽ ንብረቱ ዝገበሮም ናይ ኣምላኽ ከኣ ዝኾኑ ክመኽሮም ከሎ እዚ ኢልዎም፣ እዚ ምኽሪ እዚ ኣብ ልብና ክስወጠና ይደሊ። ኣብ ምዕራፍ 6 ካልኣይ ቆሮንቶስ ካብ ውፁ፣ ተፈለዩ፣ ርኹስ ዘበለ ኣይትተንክዩ። እንታይ ስምምዕ ኣለዎ ምስ በለ፣ ኣምላኽ ኣባታቶም ክነብር፣ ኣባታቶም እውን ክመላለስ እየ። ኣነ ኣምላኾም ክኸውን እየ፣ ንሳቶም እውን ህዝበይ ክኾኑ እዮም ከም ዝበለ፣ ንሕና ቤት መቕደስ ህያው ኣምላኽ ኢና። ስለዚ ካብ ማእከሎም ውፁን ተፈለዩን፣ ርኹስ ኣይትተንክዩ፣ ኣነ እውን ክቕበለኩም እየ ይብል እግዚኣብሔር። ኣቦ ድማ ኾነኩም፣ ንስኻትኩም ከዓ ኣወዳትን ኣዋልድን ክትኮኑኒ ኢኹም ይብል እቲ ኩሉ ዝከኣሎ ጎይታ። ስለዚ ሕብረት ምስ ኣምላኽ ኣሎና ኢልና ክንነብር ከለና፣ እቲ ሕብረትና ፈሊጥና እናሓለናዮ ክንነብር። ኣይትሕበርዎም ኢሉና ኣሎ። ክርስትያን ኮይንና ዓለማዊ ባህሪ ክህልወና ኣይክእልን እዩ፣ ኣይፍቀድን እዩ። ኖ፣ ኖ፣ የለን። እቲ ዓለማውነት ምስቲ ኮይንናዮ ዘለና ፈጺሙ ኣይቃዱን። እቲ ስጋውነት ምስቲ ኣምላኽ ሂቡና ዘሎ ብጽድቅን ቅድስናን እተፈጥረ ሓድሽ ሰብ ዝለበስናዮ፣ ካብ ኣምላኽ እተቐበልናዮ ኣይሰማማዕን። ውፁን ተፈለዩን፣ ርኹስ ዘበለ ኣይትተንክዩ። ኣነ ኸኣ ክቕበለኩም እየ፣ ኣነ ኣቦ ክኾነኩም እየ፣ ንስኻትኩም ከኣ ኣወዳትን ኣዋልድን ክትኮኑኒ ኢኹም ኢሉ ተዛሪቡ ኣሎ። ክንፍለ ክንቅደስ ከኣ ይደልየና እዩ። ተሓዋዊስና ክንነብር ከምዚ ናይ ኣሜሪካን ክርስትና ብፍጹም ኣየድልየናን እዩ። ኣሜሪካዊ ሓደ ከተዛርቦ ጸኒሕኩም ዘጋጠመኒ ንዓይ ማለት እዩ። ዋው፣ እንታይ ዘለ ምግላጽ እዩ ተዋሂብዎ። ሃሌሉያ ትብል ጸኒሕካ፣ ጽንሕ ኢልካ ካልእ ዘረባ መጺእዎ። ዋ። ንሱ ድዩ? ኣይ ንሱን። ከምኡ ከይንኸውን ምዃንና ዘይተርፍ ስንኹን። ኣምላኽ ኣባና ኣሎ፣ ንሕና ኣብ ኣምላኽ ኣለና። ከምቲ ኣምላኽ ኣባና ዘሎ፣ ንሕና እውን ኣብ ኣምላኽ ዘለና። ከምኡ ኮይንና ንመላለስ። ከምኡ ኮይንና ንመላለስ። ሕጂ ኣብታ ዮሃንስ መጀመርያ ዘንበብናያ ከነንብባ ኢና እሞ ብኣ ክንውድእ ኢና። ሰለስተ መትከል ክነግረኩም እየ፣ ድሕሪኡ ክንውድእ ኢና። ኣብቲ ዮሃንስ ኣብ መልእኽቱ ክጽሕፍ ከሎ፣ እቲ ካብ መጀመርታ ዝነበረ፣ ንሕና ዝሰማዕናዮ፣ በቲ ብዒንትና ዝረአናዮ፣ እቲ ዝጠመትናዮ፣ ኣእዳውና እውን ዝረምሰስኦ፣ ብዛዕባ እቲ ቃል ህይወት፣ ህይወት ድማ ተገልጸት፣ እታ ምስ ኣቦ ዝነበረት ንኣና እተገልጸት ናይ ዘለኣለም ህይወት ረኺብናያ ኢና እሞ ንምስክር፣ ንነግረኩም እውን ኣለና። ንስኻትኩም ድማ ምሳና ሕብረት ምእንቲ ክህልወኩም ኢልና እቲ ዝረኤናዮን ዝሰማዕናዮን ንዓኻትኩም ንነግሮ ኣለና። ሕብረትና እውን ምስ ኣቦን ምስ ወዱ የሱስ ክርስቶስን እዩ። ሓጎስና ምእንቲ ክምላእ ኢልና እዚ ንጽሕፈልኩም ኣሎና። እግዚኣብሔር ብርሃን ምዃኑ፣ ኣብኡ ኸኣ ሓንቲ እኳ ጸልማት ከም ዘይብሉን፣ እታ ካብኡ ዝሰማዕናያ ንኣኻትኩም እውን እንነግራ ዘሎና መልእኽቲ እዚኣ እያ። እግዚኣብሔር ዝሰምዕዋ መልእኽቲ እንታይ እያ? እግዚኣብሔር ብርሃን እዩ፣ ኣብኡ ኸኣ እንታይ የሎን? ኣሰር ጸልማት የሎን። እዚኣ ኢና ሰሚዕና፣ እዚኣ ኸኣ ንነግረኩም ኣሎና ምስ በለ፣ ምስኡ ሕብረት ኣሎና ኢልና፣ ምስኡ ሕብረት ኣሎና ኢልናስ ኣብ ጸልማት እንተተመላለስና ግና ንሓድሕድና እንተተመላለስና ንሕሱ፣ ሓቂ እውን ኣይንገብርን ኢና ዘሎና። ከምቲ ንሱ ኣብ ብርሃን ዘሎ፣ ኣብ ብርሃን እንተተመላለስና ግና ንሓድሕድና ሕብረት ኣሎና። ደም የሱስ ክርስቶስ ወዱ እውን ካብ ኩሉ ሓጢኣትና የንጽሃና እዩ። ሓጢኣት የብልናን እንተበልና ንርእስና ንጥብር ኣሎና፣ እቲ ሓቂ እውን ኣባና የላን። ሓጢኣትና እንተተናነዝና ንሓጢኣትና ይቕረ ክብለልና፣ ካብ ኩሉ ዓመፃና ከንጽሃና እሙንን ጻድቕን እዩ። ሓጢኣት ኣይገበርናን እንተበልና ሓሳዊ ንገብሮ ቃል እውን ኣባና የለን። ስለዚ ሕብረት ኣሎና ምስ በልና፣ እዚ ክትሕዝዎ ዝደሊ ማለት እዩ። ሕብረት ኣለና ምስ በልና፣ ኣዳዕዲዕኩም ኣብቲ ልብኹም ሲ ርትዒ ብዘለዎ ኣምላኽ ኣባኹም፣ ንስኹም ኣብ ኣምላኽ፣ ናይ ኣምላኽ ምዃንኩም ሲ ርግጽ ክትኮኑ ይደሊ። መጀመርያ ኣነ ናይ ኣምላኽ እየ ዝብል ሲ ርግጽ፣ ጥርጥር ብዘይብሉ፣ ክፍተት ዝኾነ ዓይነት ዘይህብ፣ ኣነ ናይ ኣምላኽ እየ ምስ በልኩም ሲ ምልኣት ዘለዎ፣ ትብዓት ዘለዎ፣ ብምሉእ ኣፍኩም ትዛረብዎ፣ ናይ ኣምላኽ እየ ኢልኩም ትዛረቡ፣ ኣብኡ ክትበጽሑ መጀመርያ ይደሊ። ትብዓት። ትብዓት ናይ ኣምላኽ እየ ንምባል ትብዓት ተዘይብልኩም ሎሚ ይሃልኹም። ናይ ኣምላኽ እየ ቃሉ ስለ ዝበለ እግዚኣብሔር ብዘይሕሱ ቃሉ እንተኣሚነ ናቱ ምዃነይ ንሱ ኣባይ ከም ዝነብር ኣነ ኣብኡ ከም ዝነብር ቃሉ መስኪሩለይ ኣሎ። ቃሉ ካብ ዝሓልፍ ከዓ ሰማይን ምድርን ክሓልፍ ይቐልል። ንቃሉ ተቐቢለዮን ኣሚነዮን ኣለኹ። ኣምላኽ ኣባይ ኣሎ፣ ኣነ ከዓ ኣብ ኣምላኽ ኣለኹ ዝብል ድግ ዝበለ ኣብቲ ልብና ርትዒ ኣለወና። ቀዳማይ እዛረቦ እየ ንኣምላኽ፣ ንሱ ከዓ እዛረበኒ፣ እሰምዖ ንኣምላኽ፣ ምስኡ ሕብረት ኣሎኒ። ብሓንሳ ኢና ንኸይድ ምስ ኣምላኽ፣ ብሓንሳ ኢና ንጓዓዝ። ከምቲ ኣዳም ቅድሚ ኣብ ሓጢኣት ምውዳቑ ኣብ ገነት ምስ ኣምላኽ ዝመላለስ ዝነበረ፣ ኣነ ምስ ኣምላኽ እመላለስ ኣለኹ። ኣምላኽ ምሳይ እዩ። ክኣቱ ክወፅእ ክድቅስ ክትንስእ እግዚኣብሔር ምሳይ እዩ። እሰምዖ እዛረበኒ ክኸይድ ከለኹ፣ ክድቅስ ከለኹ ሰምዖ እዛረበኒ፣ ክትንክፈኒ ከሎ ፍለጠኒ፣ ክሓልፍ ከሎ ይፍለጠኒ። እግዚኣብሔር ምሳይ ከም ዘሎስ ይርድኣኒ እዩ። ርግጼ ኣሎ ኣምላኽ ምሳይ። እዚ ጭቡጥ ዝኾነ ነገር ንሓዝ። ምስኡ ሕብረት እናገበርና ከለና ክንከይድ ከለና ግን ነቲ ሕብረትና ዘበላሽው ነገራት ከም ዘለዎ ኣይንረስዕ። ምስኡ ጽቡቕ ዝኾነ ኮኖንያ፣ ፌሎውሽፕ፣ ርክብ ሕብረት ከይህልወና ዝኽልኩልና ነገራት ኣሎ። ምስኡ ሕብረት ጽቡቕ ጌርና ክንከይድ ከዓ ዝሕግዙና ነገራት ኣሎ። ኣብዚ ዮሃንስ ነጊሩና ኣሎ ሰለስተ ነገራት ምስኡ ልዙብ ዝኾነ ሕብረት ክህልወና ዘኽእሉና መትከላት ነጊሩና ኣሎ። ፕሪንስፕልስ ሂብና ኣሎ። ሰለስቲኦም ኣብኣ ተጠቒሶም ዘለዉ ክንሪኦም ኢና። ንሰን ኢልና ከዓ ክንውዲ ኢና። ቀዳማይ ምስ እግዚኣብሔር ኣምላኽ ጥዑም ዝኾነ ርክብ፣ ልዙብ ዝኾነ ርክብ፣ ዘይቆራረጽ ርክብ ክህልወና ዘኽእለና መጀመርያ ከምቲ ዝነገረና ኣብ ብርሃን ክንመላለስ ከለና እዩ። ኣብ ብርሃን እንተተመላለስና ሕብረት ምስኡ ኣሎና ኢሉ ኣብ ጥቕሲ 7 ከምቲ ንሱ ኣብ ብርሃን ዘሎ ኣብ ብርሃን እንተተመላለስና ግና ንሓድሕድና ሕብረት ኣሎና። እቲ ንሓድሕድና ኢልዎ ዘሎ ኣብ ንሓድሕድ ሰብ ኣይኮነን ዝዛረብ ዘሎ፣ ንሓድሕድ ኣምላኽን ሰብን። እንተ ደኣ ኣብ ብርሃን ተመላሊስና ኣብ ኣምላኽን ኣብ ሰብን ግጡም ዝኾነ ከምዚ ሕጂ ቴሌቪዥን ክትሪኡ ከለኹም ኣንቴና እንድሕር ተዛቢዑ ምሽ እቲ ኮሚኒኬሽን ዝብል ዘይትሪኦ እንታይ ድምፁ ትሰምዖ ጎርዓርዓ ይብለካ፣ እቲ ቪዥን እቲ ስእሊ ከዓ ጠፍኣካ። ሓደ ሓደ ግዜ ከምኡ እንተ ደኣ ኣብ ብርሃን ዘይትመላለስ ኣለኻ ድምፁ ትሰምዖ ጎርዓርዓ ትብል ኣይ የለኻን። ኣምላኽ ኣይትሰምዖ፣ ክዛረበካ ኣይትሰምዖ። ኣብ ብርሃን ትመላለስ እንተለኻ ግን ትሰምዖ። ኣብ ብርሃን ትመላለስ እንተለኻ እግዚኣብሔር እንታይ ይገብር ኣሎ ፍቓዱ ይርዳእካ። እግዚኣብሔር ተስተውዕሎ። ስለዚ ኣብ ብርሃን እዩ ዘሎ እግዚኣብሔር። ኣብኡ ኣሰር ጸልማት የለን። ምስ ጸልማት ሕብረት የብሉ። ሕብረት ስለ ዘይብሉ ምስኡ ግጡም ዝኾነ ስሙዝ ዝኾነ ሕብረት ክህልወና እንተኾይኑ ኣብ ብርሃን ንመላለስ። ተኻልኣይ መትከል ከዓ ምንዛዝ ሓጢኣት እዩ። ግጡም ዝኾነ ሕብረት፣ ጥዑም ዝኾነ ሕብረት ምስ ኣምላኽ ክህልወካ ሓጢኣትካ ምስ እትናዘዝ እዩ። ምስ ኣምላኽ ልዙብ ሕብረት ዝህልወና ኣብ ጥቕሲ 8 ሓጢኣት የብልናን እንተበልና ንርእስና ንጥብር ኣሎና፣ እቲ ሓቂ እውን ኣባና የላን። ሓጢኣትና እንተተናዘዝና ንሓጢኣትና ይቕረ ክብለልና ካብ ኩሉ ዓመፃና ከንጽሃና እሙንን ጻድቕን እዩ። ሓጢኣት ኣይገበርናን እንተበልና ሓሳዊ ንገብሮ፣ ቃሉ እውን ኣባና የለን። ከም ሰብ ኣብ ምድሪ ክንነብር ከለና ክንዕንቀፍ ከም እንኽእል እግዚኣብሔር ይፈልጥ እዩ። ምስኡ ሕብረት ከለናስ ክንዕንቀፍ ንኽእል ኢና። ብኣፍና ንዕንቀፍ፣ ብሓሳብና ንዕንቀፍ፣ ብግብርና ንዕንቀፍ፣ ብኢሞሽንና ንዕንቀፍ። ዕንቅፍ ክንብል ንኽእል ኢና። ፍቓድ ኣሎ፣ ትዕንቀፍ ትኽእል ኢኻ። ኮነ ኢልካ እንተዘይኮነ ግን መፀካ ክእል። ዘየድሊ ዘረባ ክትዛረብ ትኽእል ኢኻ። ዘይከውን ነገር ክትገብር ትኽእል ኢኻ። ኣምላኽ ዘየኽብር ነገር ክትገብር ዕንቅፍ ኢልካ ትኽእል ኢኻ። ግን ከም ዘይገበርካ፣ ኣይበላዕኹ፣ ኣይሰተኹ፣ ኣይገበርኩ፣ ዋይ፣ ደይነበርኩላ ኣይገልከ ኢልካ ኣብ ቅድሚ እግዚኣብሔር ናይ ቃል ዓለም ህይወት እንድሕር ሃሊካ፣ ግሉጽ ተዘይኮንካ፣ ከምቲ ኣብ ብርሃን ዝመላለስ ብርሃን ከም ዘለኻ እግዚኣብሔር ብሓቂ በዲለ ቅረ በለለይ ምስ በልካስ፣ ኢሚዲየትሊ ደም የሱስ ክርስቶስ ወዲ እውን ካብ ኩሉ ዓመፃና ከንጽሃና ይኽእል ኢሉ መንፈስ ቅዱስ ደም የሱስ ክርስቶስ ኣባኻ ክነጽግ ይጅምር። የጽርየካ፣ የጽርየካ፣ ይቕረ ይብለልካ እዩ። ኣይጸባጸበካን እዩ። ሕነ ክፈድየካ ኣብ ክንዳኻ ኣይትስእን እዩ። ስለ ዝሓባእካዮ ኸዓ ኣይሕባእን እዩ። ሓጢኣትካ ስለ ዝሓባእካዮስ ኣብ ኣምላኽ ክሕባእ ኢልካ ዶ? ኣብ ቅድሚ እግዚኣብሔር ቁልዑ ኮይንካ ተመላለስ። ትራንስፓረንት፣ ግሉጽ። ኣነ ንኣምላኽንሲ ኣብ ኣምላኸይሲ ምትሕብባእ የብለይን። ካበይ እሞ፣ ካብ ገጽካስ ኣበይ ክኸይድ እየ? ኣበይ ክሃድም? ካባኻ ኣበይ ክሕባእ? ዝበልክዎን ዝገበርክዎን ተዛረብክዎንሲ ሎምስ እትረፍ ዶ እግዚኣብሔርሲ ኣብዚ ሕጂ ዘለናዮ ቴክኖሎጂ እኳ ንፈርሕ ኣለና። ኣብዚ ሕጂ ዘለናዮ ኩሉ እዮም ዝፈልጡ። ከምኡ እንዲ ኮይኑ ዘሎ። እግዚኣብሔር ግዳ ማዕረ ክንደይ ንልብና ይፈልጦ፣ ንኮላሊትና ይፍትኖ። እግዚኣብሔር ኩሉ እንትናና። ወኣምላኽ መርምረኒ፣ ልበይ ከኣ ፍለጥ፣ ፈትነኒ፣ ሓሳበይ ከኣ ፍለጥ፣ መገዲ ዓመፃ እንተሊኒ ርአ፣ ናብቲ ናይ ዘለኣለም መገዲ ኣቢልካ ምርሓኒ ኢሉ ዳዊት። ፈትነኒ እግዚኣብሔር፣ መርምረኒ፣ ንኣኻ ዘየኽብር እንተለኒ ኣጽርየኒ፣ ሕጸበኒ፣ ናብቲ ናይ ዘለኣለም መገዲ። ኣብ መንጎይን ኣብ መንጎኻን ዘሎ ኮሚኒኬሽንስ ኣይቋረጽ፣ ኣይዘናባዕ። ክሰምዓካ እደሊ ኣለኹ። ዝኽልክለኒ ኣይሃሉ፣ ሓጢኣተይ ኣይኸልክልካ። ምሕረት ግበረለይ። ምሕረት ገብር እግዚኣብሔር። ልዙብ ዝኾነ ሕብረት ምስ እግዚኣብሔር ትገብር። በቃ ግጡም ዝኾነ ትዛረቦ ከለኻ ምጽእ እብለካ፣ ክትደልዮ ከተምልኾ ከለኻ መንፈሱ ዕስል ይብል። እግዚኣብሔር ይድህስሰካ፣ ይፍለጠካ። እቲ ሳልሳይ መትከል ናይ መወዳእታ ዮሃንስ ነጊሩና ዘሎ፣ ጽኑዕን ጥዑምን ሕብረት ምስ ኣምላኽ ዝህልወና ትእዛዛቱ ክንሕሉ ሓጎስና ምስ ዝኸውን፣ ትእዛዛቱ ክንሕሉ ፍቓደኛታት። ኣብ ጥቕሲ 3 ክነግረና ከሎ ከምኡ ይብለና፣ ንሕና ትእዛዛቱ እንተሓሎና ከም እንፈልጦ በዚ ኢና ንፈልጥ። ኣነ ፈልጦ እየ ዝብል ንትእዛዛቱ ኸኣ ዘይሕልዎ ንሱ ሓሳዊ እዩ፣ እቲ ሓቂ እውን ኣብኡ የላን። እቲ ንቓሉ ዝሕሉ ግና ፍቕሪ ኣምላኽ ብሓቂ ኣብኡ ትፍጸም። ኣብኡ ከም ዘሎና በዚ ኢና ንፈልጥ። እቲ ኣብኡ እነብር ኣለኹ ዝብል ከምቲ ንሱ እተመላለሶ ንሱ እውን ከምኡ ኮይኑ ክመላለስ ይግብኦ ይብለና። እቲ ሳልሳይ መትከል ከኣ ንኣምላኽ ሰሚዕካስ ምእዛዝ፣ ገባሪ ቃል ምዃን። ገበርቲ ቃል ኩኑ፣ ርእስኹም እናጠበርኩም ሰማዕቲ ጥራይ ኣይትኹኑ። ግሩም ዝኾነ ጥዑም ምስ እግዚኣብሔር ሕብረትና እናዓበየን እናደልደለን ክኸይድ፣ እዘን ሰለስተ ዝረኣናየን መትከላት ኣዝየን ኣገደስቲ እየን። ኣብ ብርሃን ምምልላስ፣ ሓጢኣትካ ምንዛዝ፣ ንኣምላኽ ምእዛዝ፣ ንቓሉ ሰሚዕካ ሕራይ ምባል፣ ዝበለካ ምግባር፣ ህይወትካ ዋላ ዝሓትት ተኾነስ ኣምላኽ ዝበሎ ክገብር ኢልካ ቆሪጽካ ምውጻእ፣ ኣምላኽ ዝበሎ ምግባር፣ ኣምላኽ ዝኣዘዞ ምግባር። ትእዛዛተይ እዚ እዩ ኢሉ ጎይታ፣ ንሓድሕድኩም ተፋቐሩ። እታ ናይ መወዳእታ ትእዛዝ እግዚኣብሔር ሂብና ዘሎ ትእዛዝ ፍቕሪ እያ፣ ዕዳ ፍቕሪ እያ። ንሓድሕድና እንተተፋቐርና ኩሉ ሕግታት ኣብታ ፍቕሪ ተሰቒሉ ኣሎ እሞ ብፍቕሪ ትፍጸም እያ። ስለዚ ንኣምላኽ ዘለና ፍቕሪ ሓቅነቱ ብቓል ኣፍና ጥራይ ዘይኮነ ዝያዳ ኩሉ ብምእዛዝና እዩ ዝግለጽ። እቲ ቃል ኣምላኽ ክነግረና ከሎ ኣብቲ ናይ መወዳእታ ወንጌል ዮሃንስ ምዕራፍ 14 ምስ ከድና፣ በታ መዓልቲ እቲኣ ኣነ ኣብ ኣቦይ ንስኻትኩም ከኣ ኣባይ ኣነ እውን ኣባኻትኩም ምህላወይ ክትፈልጡ ኢኹም። ከመይ ጌርና ከም ንፈልጥ? በታ መዓልቲ እቲኣ ኣስተውዕልዎ። በታ መዓልቲ እቲኣ ኣነ ኣብ ኣቦይ ንስኻትኩም ከኣ ኣባይ ኣነ እውን ኣባኻትኩም ምህላወይ ክትፈልጡ ኢኹም። ጥቕሲ 21 ወንጌል ዮሃንስ ምዕራፍ 14፣ እቲ ትእዛዘይ ዘለዎ እሞ ዝሕልዎ ንሱ እዩ ዘፍቅረኒ። እቲ ዘፍቅረኒ ድማ ኣቦ የፍቅሮ እዩ፣ ኣነ እውን የፍቅሮ እየ፣ ርእሰይ ከኣ ይገልጸሉ። ስለዚ ምስ ኣምላኽ ሕብረት ምህላው ንፈልጥ መዓስ ኢና እንተኢልና ንቓሉ ክንእዘዝ ከለና፣ ብፍቕሪ ክንመላለስ ከለና፣ ንዕኡ ከነፍቅሮ ከለና። ድሓር እንታይ ኢሉ እቲ ዘያስቆሮታዊ ይሁዳ ድማ፣ ጎይታ እቲ ርእስኻ ንዓለም ዘይኮነስ ንኣና እትገልጸልናስ እንታይ በሎ? የሱስ ከኣ ዘፍቅረኒ እንተሎ ቃለይ ይሕሉ እዩ፣ ኣቦይ ድማ የፍቅሮ፣ ናብኡ ኸኣ ንመጽእ፣ ኣብኡ ኸኣ ማሕደር ክንገብር ኢና። እቲ ዘየፍቅረኒ ግና ንቓለይ ኣይሕልዎን እዩ። እዚ ትሰምዕዎ ዘለኹም ቃል ከዓ ናይቲ ዝለኣኸና ኣቦ እምበር ናተይ ኣይኮነን ኢሉ መለሰሉ። ኣብ ኣቦ ከም ዘለኻ፣ ኣቦ ከዓ ኣባኻ ከም ዘሎ ብምንታይ ትፈልጥ ኢሉ ጎይታ? ትእዛዛተይ ብምሕላው። ስለዚ ኣምላኽ ከም ንፈልጦ፣ ከም ነፍቅሮ ዝፈልጥ ንቓሉ ክንእዘዝ ከሎና፣ ከም ኣመንቲ ብዘይ ግብሪ፣ ከም እምነት ብዘይ ግብሪ ምውቲ ከም ዝኾነት፣ ፍቕሪ ብዘይ ምእዛዝ ንኣምላኽ ከዓ ምውቲ እያ። ኣምላኽ ኣፍቅረካ ኢና ተበልናዮ፣ ህያው ምዃና እታ ፍቕርና ብምእዛዙ፣ ንፍቓዱ ብምእዛዝ ኢና ንገልጻ። ከይንወሓልኩም እግዚኣብሔር ይባረኽ። ንሎም መዓልቲ ኣብዚ ክኣኽለና እዩ። ሎሚ ድራር ጎይታ ክንወስድ ኢና፣ ሓፍ ኢልና ሓፂር ጸሎት ክንጽሊ ኢና። Thank you, Jesus. እግዚኣብሔር ኣምላኽና ኣዚና ነኽብረካን ነመስግነካን ኣሎና። ኦ ጎይታ፣ ንቓልካ ኣብ ልብና ባርኮ። ነቲ ዝሰማዕናዮ ቃል ክንነብረሉ ክንክእልሲ ጸጋ ሃበና። ኦ ጎይታ፣ ዘይርሳዕ ኮይኑ እዚ ቃልካ ከም ብርሃን ኣብ ቅድሚ ዒንትና ክኸውን፣ እናዘከርናዮስ እግዚኣብሔር ከምቲ ቃልካ ክንከውን፣ ናብቲ ቃልካ ዝብሎ እናተለወጥና ክንከይድ እግዚኣብሔር ክትረድኣና ብስም ኢየሱስ ክርስቶስ ንጽሊ ኣሎና። ቃልካ ስለ ዝመጸልና ሎም ንግሆ ጎይታ ነኽብረካ፣ ኩሉ ክብሪ ንኣኻ። ተሪፉ ዘሎ ግዜና ከዓ ምሳና ኹን እግዚኣብሔር። ነቲ ሕብረት ክህልወና ዝኸፈልካዮ መስዋእቲ እናዘከርና ከነኽብረካ ተዳሊና ኣሎና። ነቲ እተሰብረ፣ ብሓጢኣት እተሰብረ ሕብረት ብሞት ወድኻ የሱስ ክርስቶስ ጌርካ ኣሐዲስካዮ። ንሕና ምሳኻ ሕብረት ክህልወና ከኣልቲ ጌርካና ኢኻ እሞ ክብሪ ንበካ። ሕጂ ድማ ምስጋና እናሃብና ነቲ እተሰቕለ ወድኻ የሱስ ክርስቶስ ኣብ መስቀል ደሙ ዘፍሰሰ ስግኡ ዝቖረሰ ንዝክር ኣሎና። ኩሉ ክብሪ ንኣኻ ብስም የሱስ፣ ኣሜን። ሃሌሉያ። ዲያቆናት እናመርሑና ድራር ጎይታ ክንወስድ ኢና። መዘመራን ሓዲግ ሰማይ ሓዲግ ምድሪ ተንጠልጢልካለይ፣ ህይወትካ ብምሕላፍ ተበጂኻያ ነፍሰይ። ኣመስግነካ፣ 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 እባርኸካ፣ እባርኸካ፣ እባርኸካ። ሓዲግ ሰማይ ሓዲግ ምድሪ ተንጠልጢልካለይ፣ ህይወትካ ብምሕላፍ ተበጂኻያ ነፍሰይ። ኣመስግነካ፣ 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 እባርኸካ፣ እባርኸካ፣ እባርኸካ። ሓይሊ ኣለዎ ክቡር ደምካ፣ ብቕዓት ኣለዎ ህያው ደምካ። እቲ ደምካ ህይወት ኣለዎ። ሓይሊ፣ ሓይሊ ኣለዎ። ክቡር ደምካ የሱሰይ ብቕዓት ኣለዎ። ህያው ደምካ ፈውሲ ኣለዎ። ቅዱስ ደምካ ሰላም ኣለዎ። ዕረፍቲ ኣለዎ። እቲ ደምካ ህይወት ኣለዎ። ሓይሊ፣ ሓይሊ ኣለዎ። ክቡር ደምካ ብቕዓት ኣለዎ። ህያው ደምካ ፈውሲ ኣለዎ። ቅዱስ ደምካ ሰላም ኣለዎ። ዕረፍቲ ኣለዎ። እቲ ደምካ ህይወት ኣለዎ። ሓይሊ ኣለዎ። ሓይሊ፣ ሓይሊ። ክቡር ደምካ ብቕዓት ኣለዎ። ህያው ደምካ ፈውሲ ኣለዎ። ቅዱስ ደምካ ሰላም ኣለዎ። ዕረፍቲ ኣለዎ። እቲ ደምካ ህይወት ኣለዎ። ሓይሊ ኣለዎ። ክቡር ደምካ ብቕዓት ኣለዎ። ህያው ደምካ ፈውሲ ኣለዎ። ቅዱስ ደምካ ሰላም ኣለዎ። ዕረፍቲ ኣለዎ። እቲ ደምካ ህይወት ኣለዎ። ዘይወሰደ እንተሎ ይምጻእ ቅልጥፍ ኢሉ። ክብሪ ንኣምላኽ ይኹን። ካብ ቀዳማይ ቆሮንቶስ ምዕራፍ 11 ካብ ጥቕሲ 23 ስጋዕ 26። First of all, ናታን ወድና, he will read that part. First Corinthians chapter 11 from verse 23 to 26. እቶም ደቅና ምእንቲ ክርድኦ, it's gonna be in English, he's gonna read it. Then I am going to read from Tigrinya Bible. For I received from the Lord what I also passed on to you. On the night when he was betrayed, the Lord Jesus took bread, gave thanks, broke it, and said, "This is my body, which is for you. Do this in remembrance of me." In the same way, after supper, he also took the cup and said, "This is the cup of the new covenant established by my blood. Do this as often as you drink in remembrance of me. For as often as you eat this bread and drink the cup, you proclaim the Lord's death until he comes." ክብሪ ንኣምላኽ ይኹን። ኣነ ካብ ጐይታ እተቐበልክዎ እየ እሞ፣ ንኣኻትኩም እውን ዝነገርክዎ። ጐይታና የሱስ በታ እተታሕዘላ ለይቲ እንጌራ ኣልዓለ፣ ኣመስጊኑ ቈረሰ እሞ፣ "ውሰዱ፣ ብልዑ፣ እዚ ምእንታኹም እተዋህበ ስጋይ እዩ፣ እዚ ንመዘከርታይ ግበርዎ" በለ። ኩላህና ብሕብረት ነቲ ሕብስቲ እውን ንውሰዶ። ከምኡ ኸኣ ድሕሪ ድራር ነታ ጽዋእ ኣልዓለ እሞ፣ "እዛ ጽዋእ እዚኣ ብደመይ ሓድሽ ኪዳን እያ። ብትሰትይዎ መጠን ንመዘከርታይ ግበርዎ" በለ። ማለት፣ እዛ እንጌራ እዚኣ ብትበልዕዋ፣ እዛ ጽዋእ እዚኣ እውን ብትሰትይዋ መጠን ክሳዕ ጐይታ ዝመጽእ ሞቱ ክትነግሩ ኢኹም። ኩላህና ብሕብረት ነቲ ጽዋእ ንውሰዶ። ሓጺር ጸሎት ክንጽሊ ኢና። እግዚኣብሔር ኣምላኽና፣ ኣዚና ነመስግነካ ኣሎና። ምእንታና ተሓሪድካ፣ ደምካ ኣፍሲስካ፣ ሓጢኣትና ኩሉ ዝወሰድካ ውድ ኣምላኽ የሱስ ክርስቶስ፣ ነቲ ዝገበርካልና መስዋእቲ ንዝክሮ ኣሎና። ሳላኻ ሓጢኣትና ተሓዲጉልና። ሳላኻ ናይ ዘላለም ህይወት ረኺብና። ሳላኻ ጽድቂ ረኺብና። ሳላኻ ሰብ ተቖጺርና ኢና እሞ፣ እግዚኣብሔር፣ ክብሪ ንበካ ኣለና፣ ወዲ ኣምላኽ የሱስ ክርስቶስ። በታ ትመጸላ ትምለሰላ መዓልቲ ኸኣ ኣብ ክብርኻ ክትቅበለና እሙን ኢኻ እሞ ተመስገን። ማራናታ ኸኣ ንብለካ ኣሎና። ከምቲ ዝበልካዮ ሓደ መዓልቲ ተመሊስካ ምሳና ድራር ክትድረር፣ ከምዚ ዝኣመሰለ መኣዲ ክትሰርዕ ኢኻ እሞ፣ ብሃረርታን ብሃንቀውታን ምግላጽካ ንጽበ ኣለና። ኣብታ ንስኻ ዝሰራዕካያ ድራር ክንሳተፍ፣ ወጎይታ፣ ንምነ ኣለና፣ ንደሊ ኣለና፣ ንኣምን ኣሎና፣ ማራናታ ንብል ኣሎና። የሱስ፣ ንዓ ተገለጽ ብኽብሪ። ኣብታ መንግስትኻ ኸኣ ድራር ምሳኻ ክንበልዕ፣ ክንሕጐስ፣ ባህ ክብለና፣ ንብዓትና ክድረዝ፣ ብኣኻ ክንጸናናዕ ንደሊ ኣሎና። ወተስፋናን ክብረትናን ዝኾንካ ጐይታ ክበር። ክብሪ ንበካ ኣሎና ኣምላኽና። ስለ ዝነበረና ግዜ ተመስገን። ስለ ዝባረኽካና ተመስገን። ስለ ዝመጸና ቃል ኩሉ ነመስግነካ። ሕጂ ድማ ንጽሊ ኣሎና ንደቅና፣ ነዞም ህፃናት፣ ንቆልዑ፣ ንመንእሰያት፣ ንኹሎም ንጽሊ ኣሎና። እግዚኣብሔር ስምዓና። ኣባኻ ነቕርቦም ኣለና። ካባኻ ኢና ዝተቐበልናዮም። መሊስና ኸዓ ንኣኻ ንበካ ኣሎና። ናትካ እዮም። ወእግዚኣብሔር ብስምካ ቅድሶም። ህይወቶም ንኣኻ ትኹን። ህይወቶም ይለወጥ። ኣብ ኣጸድካ ይተኸሉ። ኣሽሓን ኣላፍን ይኹኑ፣ ይፍረዩ፣ ይጠጥዑ፣ ይሰስኑ። ደገ ጸላእቶም ይውረሱ። ደገ ሰይጣን ይጽበብ። ደገ ኃጢኣት ይጽበብ። ደገ ጽድቂ ይግፋሕ። ዶባቶም ይስፋሕ። እግዚኣብሔር መንግስትኻ እግዚኣብሔር ብኣኣቶም ክትሰፍሕ ብስም ኢየሱስ ክርስቶስ ናይ ወንጌል ሓደራ ክቕበሉ ወእግዚኣብሔር ናትካ ኣገልገልቲ ክኾኑ፣ ስሑላት ፍላጻ ክኾኑ፣ ኣብ ኢድካ ዘለዉ ክኾኑ፣ ወፂኦም ዘፍርዩ፣ ወፂኦም ዘስልጡ ክኾኑ ብስም ኢየሱስ ንጽሊ ኣሎና። ካብ ጸላኢ ዝሓስበሎም ዘበለ ክፉእ ሓሳብ ሰውሮም። ብግልግለኻ ወእግዚኣብሔር ጋርዶም። ወእግዚኣብሔር ጎይታ ሰራዊት ሓለዋ ካብ ልዕሊኦም ኣጽንዕ። ብስም ኢየሱስ ክርስቶስ እግዚኣብሔር ብሩኻት ይኹኑ። ምእታዎምን ምውፅኦምን ብሩኽ ይኹን። ኣብ ትምህርቶም ተባረኹ ይኹን። ሞጎስ ዘለዎም ውሉድ ይኹኑ። ኣብ ዝኸድዎ እግዚኣብሔር ደገ ክፈተሎም፣ ደገ ስራሕ ይከፈተሎም፣ ደገ ትምህርቲ ይከፈተሎም። እግዚኣብሔር ሞጎስ ኩኖም፣ ርእሲ ይኹኑ፣ ጭራኣ ይኹኑ። እግዚኣብሔር ይኽበሩ፣ ይልምዑ፣ ይለምልሙ፣ ይውረስዋ ነዛ ምድሪ ብስም ኢየሱስ ክርስቶስ ይውረስዋ። ብጥበብ ይምልኡ፣ ብጽድቂ ይምልኡ፣ ብጸጋ ይምልኡ። እግዚኣብሔር ካብ ቤትካ ንባርኾም ኣለና። ብሩኻት ይኹኑ። በረኸትካ ኣብኦም ዕልቕልቕ ይበል። ኣብ በረኸትካ ይንበሩ። ብመንፈስ ቅዱስ ይመልኡ። ብመንፈስ ቅዱስ ይመልኡ። ብመንፈስ ቅዱስ ይመልኡ። ብመንፈስ ቅዱስ ይመልኡ። በቲ ዝመርሕ ኣምላኽ ይመልኡ። ምሳኻ ሕብረት ይግበሩ። ናትካ ይኹኑ። ምጉናፍካ ይኹነሎም። ኢየሱስ ክርስቶስ ወዲ ኣምላኽ ተገለጸሎም። ኢየሱስ ክርስቶስ ወዲ ኣምላኽ ተገለጸሎም። ይድሓኑ። ኣብ መንግስትኻ ይእተዉ። ኣብ ሲኦል ኣይኺዱ። ናትካ ይኹኑ። እግዚኣብሔር ኩሉ ክብሪ ንኣኻ ንበካ። ጎይታ ጽዋዓና ከለኻ ንኣናን ንዘርእናን ርኢኻ ኢኻ ጸዊዕካና። ንኣና ከም ዝባረኽካና ዘርእና ኸዓ ብሩኻት ክኾኑ ቃል ኣቲኻልና ኢኻ። ቃልካ ክብር እግዚኣብሔር፣ ቃልካ ክብር። ውሉድና ብሩኻት ይኹኑ። ውሉድና ብሩኻት ይኹኑ። ይጠጥዑ፣ ከም ስየ ይጠጥዑ፣ ከም ጽሕዲ ሊባኖስ ይጽንዑ፣ ከም ፈራይት ወይኒ ይፍረዩ። እግዚኣብሔር ኩሉ በረኸት ኣብ ልዕሊኦም ነንብር ኣሎና። እተባረኹ ይኹኑ። ኩሉ ክብሪ ንስምካ ብስም ኢየሱስ ኣሜን። ኣእዳውና ኣልዒልና በረኸት ተቐቢልና ክንከይድ ኢና። Raise your hands. I will bless you. This moment is a blessing time. Receive the blessing. Receive the blessing. Receive the blessing. By faith, receive the blessing. እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ይሃብኩም። ምእታውኩምን ምውፃእኩምን ምድቃስኩምን ምትንሳእኩምን እግዚኣብሔር ይሓሉ። እግዚኣብሔር ክፉት ናይ በረኸት ሰማይ ኣብ ልዕሊኹም ይግበር። ኣብ ትኸድዎ ዘበለ ሞጎስ እግዚኣብሔር ኣብ ገጽኩም ይኹን። ነቲ እተነግረልኩም ቃል ክትገብርዎ ክትክእሉ እግዚኣብሔር ጸጋ ኣብ ልዕሊ ጸጋ ኣባኻትኩም ጸብለል የብል። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ፣ ምስ በረኸትኩም ኪዱ። ኣገልግሎትና ወዲና ኢና። ብቅዱስ